ክትቀርበልና እያ። ኣርእስታ ድማ ጥዕናዊ ኣነባብራ ናብ ትግርኛ። እንታይ ዝመስል ምቁፅፃር ፀቕጢ ወይ ወጥሪ፣ ስትረስ፣ ስትረስ ከመይ ጌርና ኢና ንቆፃፀሮ፣ ኮንትሮል ንገብር ዝብል ፅብቕቲ ትምህርቲ ከቕርበልና እግዚኣብሔር ይመስገን። ብድሕሪኡ ዘላትና ትምህርቲ ሳልሰይቲ ስብከት። ኣርእስትና፣ እታ ቴማ ናይ ሎሚ ዓመት እንታይ ኢና ኢልና ዘለና? እስኪ መን ኣሎ ዝዝክራ ካብ ሎሚ ከይረኣየ? ኣብ ሰተ ገሪና። ቴማና ዎ ኣምላኽ ሰራዊት ምለሰና፣ ክንድሕን ድማ ገጽካ ኣብርሃልና። ኣራይ እስኪ ደሓን ምእንቲ ክንዝክራ ክንብል ክንደግማ ኢና። ዎ ኣምላኽ ሰራዊት ምለሰና፣ ክንድሕን ድማ ገጽካ ኣብርሃልና። ዎ ኣምላኽ ሰራዊት ምለሰና፣ ክንድሕን ድማ ገጽካ ኣብርሃልና። ዎ ኣምላኽ ሰራዊት ምለሰና፣ ክንድሕን ድማ ገጽካ ኣብርሃልና። መዝሙር ዳዊት 80 ቁጽሪ 7። 80 ቁጽሪ 7። ስለዚ በዛ መንፈስ እዚኣ ምለሰና እግዚኣብሔር፣ ምለሰና ካብቲ ዘለናዮ ክፉእ ዝኾነ ሃለዋት፣ ክፉእ ዝኾነ ኩነታት ምለሰና። ምለሰና ናበይ? ናብኡ፣ ናብ እግዚኣብሔር። ምኽንያቱ ካብ ኣምላኽ ምስ ወፃና ኢና ኩሉ ክፉእ ዘሎ። ስለዚ ከም ህዝቢ ክንምለስ ናብ እግዚኣብሔር ንምህለለሉ ኣርእስቲ ተዋሂበና ዘሎ። መንፈስና ኣብቲ ናይ ምህለላ መንፈስ፣ ኣብቲ ናይ ጸሎት መንፈስ ይኹን። ነዚ መደብ፣ ነዚ ቅንያት እዚ ብሓንሳብ ኣብ ዘለናሉ እግዚኣብሔር ድማ ክሰምዐና እዩ። እግዚኣብሔር ይመስገን። ስለዚ እታ ሳልሰይቲ ስብከትና ሰዓት ደድሕሪ እዛ ናይ ጥዕና መደብ ክትቀርብ እያ። ኣርእስትና ድማ ኣምላኽ ገጹ ምስ ዝኽውል ህይወት እንታይ እያ ትመስል? ኣምላኽ ገጹ ምስ ዝኽውልሲ ህይወት እንታይ እያ? ኣምላኽ ገጹ ምስ ዝኽውል ህይወት እንታይ እያ ትመስል ክንርኢ ኢና። ነዚ እኳ ነጋሪ ዘድልየና እውን ኣይኮነን። ኣምላኽ ገጹ ምስ ከወለ እንታይ ከም ትመስል ህይወት። ስለዚ ምኽንያቱ እቲ ንነብሮ ዘለና ስለ ዝኾነ እሞ ንዕኡ ድማ ብቓል እግዚኣብሔር ገይሮም ኣቦና ቀሺ ጴጥሮስ ክገልጹልና እዮም። ብድሕሪኡ ሳልሳይ መደብ ናይ መንእሰያት ፕሮግራም እዩ ዘሎ። Orthodoxy as a True Faith with a Brief Glance at the Assumption at the Ecumenical Councils that fed, or that led, sorry, to Schism ትብል ብወድና ዲያቆን ቃልኣብ ክቐርበልና እዩ። ናይ መንእሰያት ብእንግሊዝኛ እዩ ሞስትሊ ዝኸውን። እቲ ኣርእስቲ እንታይ እዩ? ናይ ኦርቶዶክሳዊ፣ ሓቀኛ ኦርቶዶክሳዊ ትምህርቲ ዝብል ኮይኑ ኣብተን ሰለስተ ዓበይቲ ጉባኤታት ዘተኮረ፣ ብፍላይ ድማ ኣብ ናይ ቀልቄዶን ናብ ምፍንጫል ዘሰዓበ ካውንስል ኣተኪሩ ክድህስስ እዩ፣ ክዛረብ እዩ ማለት እዩ። ብድሕሪኡ ዘለና ግዜ ናይ መዝሙር ካህናት ዝብል መደብ እውን ኣለና። መዝሙር ኣቦታት እንተሓሰብኩም እንዳተዳለኹም ጽንሑልና ኢኹም። እግዚኣብሔር ይመስገን። ብድሕሪኡ ዘለና መደብ ናይ ቅድሚ ቀትሪ ናይ መወዳእታ ትኸውን ዘፍትኒ ነው። ክልተ ዛና ስቲል ብድሕሪኡ ንእሽተይ ብሬክ ክንወስድ ክንፍትን ኢና። ኣብ ማእከል ቁርተይ ስለ ዝብል ኣጻዊና ናይ ሓደ 5 10 ደቂቕ ናይ ሽንቲ ቤት ምብጻሕ ግዜ ክህበኩም ክፍትን እየ። ብድሕሪኡ ዘለና መደብ ትምህርታዊ መደብ፣ ካልኣይቲ ትምህርታዊ መደብ ሰለስተ ኣተኣላልያ ሳልሰይቲ መደብ ትምህርቲ እያ እዚኣ ትኸውን ዘላ። ኣተኣላልያ መንእሰያት ኣብ ስደት። እዚኣ ኣገዳሲ ዝኾነ ኣርእስቲ እዩ። ንመንእሰያት ኣብ ስደት ብኸመይ ኢና ክንኣልዮም ዝግባኣና ዝብል ድማ ብሓውና ዶክተር ጸጋይ ክቐርበልና እዩ ማለት እዩ። ዶክተር ጸጋይ ኢሳቅ ክቐርበልና እዩ። ኩላህና ነዚ ክንከታተሎ የተባብዐኩም። ምክንያቱ እዚ ዓብየ ሽግር ኣብ ዘለናዮ ግዜ ናይ ቤተሰባት ሽግር ንደቅና ኩሉ ጌርና ይባርኸልና። ምስትውዓል ነቶም ዝምህሩ ጥበብ ይሃቦም። እግዚኣብሔር ኣንደበቶም ተቋፂሩ ክንሰምዖ ክንፈልጦ ዝግባኣና ክብሉ ክረድኦም ኣምላኽ ንማዕፅቦ። ንዓና ድማ ነስተውዕል ልብና እግዚኣብሔር ይክፈተልና። እታ እንዳተዳለወት ከላ ሕጂ መዝሙር ጌርና ንእሽተይ ነቲ ልብና ኣብ ቅድሚ እግዚኣብሔር ክነቕርቦ ገለ መዘሙር ክንዝምር ኢና እሞ ዕድል ክህበኩም እኽእል እየ። ሓንቲ ወይ ክልተ መዝሙር ምርጫ ክህበኩም። ጸጋኻ ይብዛሕ። ጸጋኻ ይብዛሕ። ጸጋኻ ይብዛሕ። እግዚኣብሔር ይመስገን። እምበኣር ንዘምር። ጸጋኻ እዩ በዚሑለይ፣ ጸጋኻ ምሕረትካ እዩ በዚሑለይ፣ ምሕረትካ ደው ኢለ ክመላለስ ክሳብ እዛ ግዜ እዚኣ ብህይወት ዘመላለሰኒ ጸጋኻ እዩ በዚሑለይ፣ ጸጋኻ ምሕረትካ እዩ በዚሑለይ፣ ምሕረትካ ደው ኢለ ክመላለስ ክሳብ እዛ ግዜ እዚኣ ብህይወት ዘመላለሰኒ ንዓይ ገይርካ። ጸጋኻ እዩ በዚሑለይ፣ ጸጋኻ ምሕረትካ እዩ በዚሑለይ፣ ምሕረትካ ደው ኢለ ክመላለስ ክሳብ እዛ ግዜ እዚኣ ብህይወት ዘመላለሰኒ ንዓይ ገይርካ። እግዚኣብሔር ኣምላኽ ይመስገን። ትምህርቲ ናባኻ። ሰላም፣ ከመይ ውዒልኩም? ከመይ ቀኒኹም? እግዚኣብሔር ይመስገን። ኩላትና ደሓን ክንከውን ተስፋ ይገብር። ኩላትና ጽቡቕ ኣለና። እቲ ብርሑቕ ዝከታተልና እውን ከምኡ። እምበኣር ከምቲ ቅድም ኢሉ ብኣቦና ኣቦ ቀሺ ገረዝግሄር ዝተነገረና ኢንትሮዳክሽን እንታይ ዝብል ነይሩ? እታ ናይ ሎማዓንቲ ኣርእስቲ ጥዕናዊ ኣነባብራ ምቁጽጻር ወጥሪ ዝብል፣ ኣቦ ቀሺ ተስፎም እያ ክትቀርብ ተሓሲቡ ነይሩ፣ ግን ኣቦ ቀሺ ተስፎም ኣይተዓመሙን። ብዝኾነ ግን ኣብታ ናይ ጥዕናዊ ኣነባብራ ትብል ዘላ ምስ ሓሰብኩሉ፣ ምስቲ ጸቕጢ ክኸይድ ዝኽእል፣ ቅድሚ ጸቕጢ ዝመጽእ ወይ ከኣ ምስኡ ማዕረ ማዕረ፣ ብፍላይ ከኣ ኣብዚ ናትና ሕብረተሰብ ብጣዕሚ ዘጥቅዓና ጉዳይ እንተ ደኣ ሃልዩ እንታይ እዩ? ሕርቃን እዩ። ስለዚ መጀመርያ ኣብኡ እንተተዘራረብናስ ይሓይሽ ይኸውን ኢለ ሓሲበ። ኣብ መጨረሻ ከኣ ደድሕሪ እቲ ናይ ሕርቃን ከኣ ኣብ ጸቕጢ ክንዛረብ ኢና ማለት እዩ። ምኽንያቱ ንሕና ከም ባህሊ ሕርቃን ፍሪጅ እታ ገዛ ተዓፅያ። ልክዕ ከምዚ ኣብ ሓደ ሓደ ግዜ ገጥመና እዩ፣ ኣብ ሊፍት ገለ ዕፆ እሞ ኣብ ፀገም ክትኣቱ ትኽእል እያ። ሰብኣይ እዚ ከዓ ኣብታ ኮልድ ሩም ምስ ኣተወ ምውፃእ ስኢኑ ማለት እታ ማዕፆ ተዓፅያ። ስለዚ እንታይ ኢና ትዕድል ንኾን? እቲ ገዛ ፍሪጅ እዩ፣ ፍሪጅ ኮይኑ ክመውት ይመስል። ኦኬ፣ ሕጂ ሰብ እዚ ኣብኡ ምስ ኣተወ ኣዝዩ ውህብ ማለት ኦሮማይ ሙማቴ ይትርፍ። እቲ ዝገርም ነገር ግን እታ ፍሪጅ ኣይትሰርሕን ነይራ። ድሕሪ ትሰርሕ ነይራ እንተኮይኑ ትሰርሕ ትሞት ማለት እዩ። እቲ ክመፀና ዝኽእል ድሕሪ ተቐቢልናዮ ክሳብ ዝኾነ ክወስደና ይኽእል ማለት እዩ። ብኣንፃሩ ድሕሪ ገልቢጥናዮ ከዓ ኩሉ ሰናይ ክገጥመና ይኽእል ማለት እዩ። ኣነ ከም ሓቂ ኣነ ሓኪም እየ፣ ምናልባት ዘይትፈልጡ እንድሕር ኮንኩም ምስ ሕሙማት ትሰርሕ መዋለይ ምኑ ማለት እዩ። ሓደ ዝሓመመ ሰብ ዝቐትል ሕማም እናሃለዎ ከሎ ፅቡቕ ተስፋ ዘለዎ ክሓዊ እየ ዝብል መንፈስ ዘለዎ ሰብ ክሓዊ ርእየ እያ። ዘይትጠቅም ሕማም ሃልያቶ ከዓ ሮማይ ኣነ ተስፋ የብለይን ዝብል ከዓ ክመውት ርእየ እየ ማለት እዩ። ስለዚ እንታይ ክብል ዘለኹ ንነገራት ባዕልና ከም ንውስኖ ከም መእተዊ ክኾነና ኢለ እየ ዝዛረብ ዘለኹ ማለት እዩ። ባዕልና ንሕና ብጣዕሚ ነገራት ክንቅይር ንኽእል ኢና። ነገራትና ባዕልና ከነመሓይሽ ንኽእል ኢና። እንታይ ይበሃል ኣሎ? ንሕና እዚ ኣእምሮና እዚ ኮንሽስ ለቨል ይበሃል። ኮንሽስነስ ማለት እቲ ንሪኦ ንሰምዖ ከባቢና ዘሎ ማለት እዩ። ብታሕቲ ከዓ ሳብኮንሽስ ዝበሃል ከዓ ናትና ኣሎ ማለት እዩ። ኩሉ ግዜ ሳብኮንሽስ ነቲ ኮንሽስ ማይንድ እንታይ ይሓስብ ኣሎ ኢሉ ፅን ኢሉ ይሰምዕ። ናትና ሳብኮንሽስ ኣዝዩ ሓያል እዩ። ይሰምዕ ከዓ እቲ ንዛረቦ እቲ ንሓስቦ የተግብር ማለት እዩ። ሳብኮንሽስ ማይንድ ናትና ቀፃሊ ይሰምዕ። ኣነ ተስፋ የብለይን ዝብል ክሰምዕ ከሎ ተስፋ የብሉ እንዳለ ይመውት ማለት እዩ። ኣነ ሓያል እየ ኣብ ዝብፃሕ ክበፅሕ ኣለኒ ዝብል ኣእምሮ ዘለዎ ሰብ ከዓ እቲ ሳብኮንሽስ ለቨል ኣብዚ ከብፅሖ ኣለኒ ኢሉ ከዓ ይንቀሳቐስ ማለት እዩ። ብካልእ ወገን ካልኦት ሰባት ስፒሪቹዋል ሪልም መንፈሳዊ ዓለም ዝብሎ ወይ ፊፍዝ ሰንስ ዝበሃል ነገራት ክህሉ ይኽእል፣ ግን ብቐሊሉ ከምኡ ጌርና ክንርድኦ ንኽእል ኢና። እቲ ብሓሳብና ይኹን ብኣፍና ንዛረቦ ይኹን ብኽያት ንዛረቦ ይኹን ዋላ ብደርፊ እንተሎ እንተተዛረብናዮ እቲ ክንኮኖ ንደሊ ዘለና ነገር ከዓ ንበፅሖ ማለት እዩ። ስለዚ ናትና ኣዝዩ ወሳንነት ኣለዎ። ኣብ ሕክምና ንኣብነት ሓደ ሰብ ርእሱ ሓሚሙ እንድሕር መፂኡ እዛ መድሃኒት እዚኣ እንካ ኢለ ድሕር ሂበዮ ይሓዊ። ኣብ ምንታይ ንምንታይ ይሓዊ? እዚ እንታይ ይበሃል? ፕላሲቦ ኢፌክት ይበሃል ብትግርኛ። ፕላሲቦ እንታይ ይበሃል ኣይፈልጥን፣ ግን ስቕ ኢሉ ምስኡ ርክብ ዘይብሉ ነገር የሕውዮ ነቲ ሰብ ብምንታይ ትእምነቱ ማለት። ስለዚ እንታይ ክብል ዘለኹ ደጋጊመ ባዕልና ንነገራት ንውስኖ ኢና ልዕሊ 90 ካብ ሚእቲ ንኽብል ኢለ እየ ዝዛረብ ዘለኹ ማለት እዩ። ካልኣይ ነገር ክንፈልጦ ዘለና ምሕራቕ ናትና ምርጫ እዩ። ምርጫ ማለት መሪፅና ኢና ንሓርቕ ማለት እዩ። ሕጂ ብዙሕ ሰብ ክገርሞ ንኾን ገሊኡ ገሊኡ ሰብ ብፍላይ ኣብ ዓድና ዘሎ ሰብ እሱ ሕርቃኑ ክጅምር ከሎ እኮ መቆፃፀሪ የብሉን ካልእ ሰብ እዩ ዝኾን ኢሉ ከም ትምክሕቲ ዝዛረብሉ ሰብ እውን ኣሎ። ካብኡ ሓሊፎም እውን ኣነ እኮ ካብ ኣፈይ ኢደይ ዝቕድመሉ ሰባት ዝብሉ ሰሚዕኩም ኣለኹም። ከመይ ገይሩ ኢዱ ዝቕድሞ ካብ ኣፉ? እዚ ንሕና ከም ልምዲ ዝወሰድናዮ ማለት እዩ። ኣነ ናይ ብሓቂ ፈልጥ ሓደ ሰብ እሱ ክሓርቕ ከሎ ሰበይቱ ደቃን ነብሳን ክትሕብእ ኣለዋ ማለት። ንምንታይ ከም ዝኸውን ስለ ዝመረፆ። ሕርቃን እንድሕር ኣበየናይ ከም ንቋፃፀሮ ንፈልጥ ኢና። ኣበየናይ ከዓ ሕርቃንና ክነውፅኦ ከም ደለካ ንፈልጥ ኢና። ምክንያቱ ከከም ከባቢና ማለት እዩ። ስልካ ዘድልየካ ነገር ድላይካ ክትገብር ኣይትኽእልን ኢኻ። ብኡ ምክንያት ከዓ እዩ ሕርቃን ምርጫ እዩ። መሪፅና ኢና ንሓርቕ ዘለና ማለት እዩ። ካልኣይ መፅሓፍ ቅዱስና እንተሎ ከም ዝብሎ ካብ ኣፍና ዝወፅእ ዘበለ ነገር ኩሉ ፀብፃብ ክነቕርበሉ ኢና። Can you imagine ንሕና ኩሉ ተዛሪብናዮ ብዝርዝር ኣምላኽ ከቕርበልና ከሎ ዳሕራይ ኣብቲ ዓለም ምስ ከድና ካብ ኣፍና ዝወፅእ ነገር ከምቲ ጎይታ ባዕሉ ዝበሎ ካብ ኣፍ ዝወፅእ ነገር እዩ ዘሕዝን ሓደ ሰብ ዝሕጦ እምበር ናብ ኣፍ ዝኣቱ ኣይኮነን ዝብለና። ብውሽጥኻ ክትሓርቕ ትኽእል ኢኻ። ብውሽጥኻ ምስ ሓረቅካ ግን ከምቲ ቅድም ኢለ ዝበልኮ ገሊኡ ሰብ ኢደይ ይቕድመኒ ዝብል፣ ገሊኡ ሰብ ከዓ ኣፉ ዝቕድሞ ግን ኣዝዩ ብዙሕ ሰብ። ንሕና ክንሓርድ ከለና ካብ ኣፍና ዝወፅእ ነገር ኩሉ ፀብፃብ ክንገብረሉ ኢና። ኣብዚ ከም ሕብረተሰብ እየ ዝብል ኣለኹ ማለት እዩ። ብጣዕሚ ንሕና ኣብ ሕማቕ ኩነታት ዘለና ኢና። ብፍላይ ምስዚ ሕጂ ዘሎ ፀቕጢ ዘምፅኦ፣ ምስቲ ኣብ ሃገርና ዝኸይድ ዘሎ ኩነታት ርኢኹሞ ኣለኹም። ክንደይ ክፉእ ነገር ክግበር ከም ዘሎ መሰረቱ እንታይ እዩ? እቲ ዕርቃን እዩ። ንዕኡ ከዓ መሪፅና ኢና ንገብሮ ዘለና ዝበልናዮ ከዓ ምፍላጡ ኣዝዩ ይድሊ ማለት እዩ። ካልኣይ ነገር፣ ብሕርቃን ዝፍታሕ ነገር የለን። ግን ወላ ሓንቲ ነገር ክትፈትሕ ኣይትኽእልን። ስለ ተዛረብካ፣ ስለ ተፃረፍካ፣ ወይ ስለ ዝሃረምካ ክፍታሕ ዝኽእል ነገር የለን። ይትረፍ ዶ ብሕርቃን ዝዛረቡ፣ ሃገራት እውን እንትኾና ብጦርነት ኣይውዳእን። ጦርነት ብሰላም እዩ ዝውዳእ። ኣደ ዋላ ይተሰዓር ማለት እዩ። ታሪክ ክነግረና እዩ። ናይ ዓድና ታሪክ ካብ ዝበለፀ ኩላትና ንፈልጦ ኢና። ስለዚ ብሕርቃን ብፍላይ ኣብ ገዛና ውሽጢ፣ ሕጂ ናትና መጀመርያ ዝኾነ ነገር ዝጅመር ኣብ ውሽጢ ቤትና እዩ። ኣብ ገዛና ማለት እዩ። ኣብታ ሓዳርና፣ ኣብታ ቃል ኪዳንና፣ ኣብኣ እያ ትጅመር ማለት እዩ። ልክዕ ኣብኡ እንድሕር ፅቡቕ ጌርና ተሰሪሕና፣ ልክዕ ከምዛ መኪና ተሰሪሓ ናብ ደገ ምስ ወፀት እሞ ፅቡቕ ጌራ ትዝውር ወይ ከዓ ካልእ መሺን ዝኾነ ነገራት ትገብር፣ ኣብኡ እንድሕር ተሰሪሕና ወፂና ኣብ ዝኾነ ነገር ጌርና ከነጥብዕ እውን ከዓ ይከኣል። ስለዚ ኣብኡ እዩ እቲ መጀመርያ ክንገብሮ ዘለና። ከም ሕብረተሰብ ከዓ ክሳብ ክንደይ ወዲቕና ምህላውና፣ ክንደይ ተክሊላት፣ ክንደይ ገዛውቲ ይፈርስ ምህላው ካባይ ንላዕሊ ኩልኻትኩም ትፈልጦ መስለኒ እሞ ብሕርቃን ዝፍታሕ ነገር የልቦን። ካልኣይ፣ ባዕሉ እቲ ንሕና ንጥቀመሉ ዘለና ነገር ባዕሉ እሱ ቀንዲ ፀላኢና እዩ። ሕርቃን ንዓና ቀንዲ ፀላኢ እዩ። ከምዚ ኣሲድ ማለት እዩ። ንኣሲድ ሲ ኣብ ታኒካ እንድሕር ኣቕሚጥካዮ መጀመርያ ነታ ታኒካ እዩ ዝበልዓ። ንዓና ከዓ እሱ ባዕሉ ይበልዓና ማለት እዩ። ኣነ ከም ሓኪም ርእየ ክንደይ ሰብ ሃርት ኣታክ ክሕዞም ድዩ፣ ጋስትሪክ ኣልሰር ድዩ ክደምዮም ርእየ። ንምንታይ? ነቲ ነገር ስለ ዝተቐበሉ ጥራሕ። ከምቲ ዝበልናዮ ቅድም ነቲ ከምዚ ዓዲ ዝብልዎ ኣለዉ፣ turn the lemon to እንታይ ዝብሉ? ሌመን ናብ ሌመኔድ ቅይሮ ዝብል ማለት እዩ። ነቲ መፂፅ፣ ነቲ መሪር ሲ ናብ ሽኮራዊ ነገር ክትቅይሮ ትኽእል ኢኻ ማለት እዩ። ስለዚ ንሕና ብፍላይ ናትና ከም ሕብረተሰብ ሓደ፣ ካብኡ ሓሊፍና ከዓ ብፍላይ እቲ ናይ ሃይማኖት መራሕቲ እዚ ጉዳይ እዚ ክንፈትሖ ዘለና ነገር ምዃኑ ከተሓሳስብ ደሊ ማለት እዩ። እታ ናይ መጀመርያ ሓጢኣት ዘፍጥረት 4፣ 5፣ 6 እንታይ ይብል? ስለምንታይ ኮረኻ ይብል ኮይነ። ንምንታይ ኮሪኻ? ንምንታይ ኮሪና? ኩራ ኣብ ገሊኡ ገዛ ብጣዕሚ ዓቢ ቦታ ዘለዎ ኣሎ። ኩራ። እግዚኣብሔር ግን እንታይ ዝብል? ኣብ ኩራኹም ፀሓይ ኣይትቀረብኩም። ንሕና ግን ኩራና ኣብ ፀሓይ ምዕራብ ጥራሕ ዘይኮነስ፣ ምሳና ነቐምጦ ጥራሕ ዘይኮነስ፣ ኣብ ክቡር ቦታ እውን ነቐምጦ ማለት እዩ። ኩራ ኣብ ሕብረተሰብና ብጣዕሚ ልሙድ እዩ። ኣነ ቀደም ተምሃራይ ከለኹ ኣብ ዩኒቨርሲቲ ከለኹ ክረምታዊ ዕረፍቲ ክህልወና ከሎስ ንዓዲ ከይድ እሞ እቲ ንእሽቶ ሓወይ እንታይ ብለኒ፣ እዋይ፣ ንሕና እኳ ቤተሰብ ትዘውር ምስ ትበፅሕ ገለ ኣለኹም ተዓልሎም ገለ ክትብል ክትከይድ ከለኻ እንታይ ይብል ማለት እዩ? እዚኦም እኳ ተባኢስና ስለ ዘለና ንስኻ ሰላም በሎም፣ ኣነ ግን ኣብዚ ክፀንሓካ እየ ይብለኒ ማለት እዩ። ቆልዑ ከኾኑ ተለማሚድዎ ማለት እዩ። እቲ ንዓይ ዝገርመኒ ነገራት ግን ሎሚ ዘመን ተባኢሶም ዝፀንሑ ኔክስት ይር ክመፁ ከለዉ ተዓሪቖም ፀንሖም ማለት እዩ። እቲኦም ተዓሪቖም ዝነበሩ ከዓ ተባኢሶም ፀንሑ። ኢልካ ከለ ተባኢስና እናበሉ ሕጂ ብጣዕሚ ገርመኒ ማለት እዩ። ኤቭሪ ይር ኣብ ዝኸድኩሉ እዋን ሲ መን እዮም ተባኢሶም፣ መን እዮም ተባኢሶም ዘለዉ፣ መን እዮም ኮርዮም ዘለዉ ከማን ኣይፈልጥን ኣነ ማለት እዩ። ሕጂ ኣቲ ዳርጋ ዕግርግር ይፈጥረሎም ማለት እዩ። እቶም ሰብ ዝነበሩ ነቶም ነቲ ቤተሰብና ማለት እዩ። እንታይ ክብል ደሊ ዘለኹ ሲ ኩራ ቦታ ሂብናዮ ከም ዘለና ማለት እዩ። ብመደብ ጌርና ክንርሕቆ ይግባኣና እዩ። መደብ ክብል ከለኻ እንታይ እዩ? ውሳኔ ኢና ንህብ ንሕና። ኣንተ እንታይ ኢለ? እቲ ናትና ሳብኮንሽስ ለቨል ሲ ይሰምዕ ኢሎም። እቲ ናትና ሳብኮንሽስ ለቨል ኣነ ኩራ ክኹሪ የብለይን ዝብል ውሳኔ እንተ ደኣ ወሲድና፣ እቲ ናትና ሳብኮንሽስ ዘይንፈልጦ ዘለና ኣካልና፣ ናይ ህይወትና ማለት እዩ፣ የተግብረልና እዩ። ንሕና ንደልዮ እንታይ እዩ? ምዝራብ፣ ምውሳን። ውሳኔ ምሃብ ግን ናትና ተራ እዩ። እዚ መዓልታዊ ኣብ ሕክምና ስለ ዘለኹ፣ ምስ ሰባት ስለ ዝሰርሕ፣ መዓልታዊ ዝርእዮ ነገር ስለ ዝኾነ፣ ክሕብረኩም እደሊ ማለት እዩ። ካልኣይ፣ ሕርቃን እንታይ ይበሃል? ቴምፖራሪ ኢንሳኒቲ፣ ግዝያዊ ጽላለ። ንዝሓረቐ ሰብ ምዝራብ እውን ኣየድልየኩም። ሰላም ኢልካ ጥራሕ ምኻድ ማለት እዩ። ምክንያቱ ግዝያዊ ጽላለ። ካብኡ ሓሊፎም ገለ ሰባት ብፍላይ ኣብዚ ምዕራባዊ ዘመን እንታይ ይገብሩ ኣለዉ መስለኩም? ነቲ ግዜያዊ ጽላለ እቲ ከም መመኽነይታ ነቲ ዝተገብረ ወንጀል ዝገብርዎ እውን ኣሎ። ቴምፖራሪ ኢንሳኒቲ ተባሂሉ ሓደ ሰብ ኣነ ሓሪቐ ስለ ዝኾንኩስ ሓደ ሰብ ቀቲለ እየ ናብ ኣብ ናትና እውን ከምኡ እዩ። ብዙሕ ሰብ ኣነ ነዲረ ከለኹ ዝዛረቦ ይፈልጥ እየ ዝብል። ኣነ ነዲረ ዝዛረብ ተዛሪበ እሞ ይቕረታ ግበረለይ ዝብል። ነብስኻ እንድሕር ክትቆጻጸር ዘይትኽእል ኮንካ፣ ንስኻ ኣይኮንካ ዘለኻ ማለት እዩ። እቲ ጽላለ ወሪስካ ኣሎ ማለት እዩ። እዛ ስእሊ እዚኣ ረእይዋ። Control your anger because it is just one letter away from እንታይ ብለና? Danger. Danger. ኣንገር እንድሕር ወሲኽካላ እንታይ ትኾን? Danger. Every anger follows with significant danger ማለት እዩ። ስለዚ ንሕና ዝኾነ ነገር ኣብ ንገብረሉ እዋን እሞ እንድሕር ንሕና እንድሕር ኣብ ህልቃና ኣቲና ሃሊና ንነብስና ንዘኻኽሮ፣ ኣብ ሓደጋ እየ ዘለኹ ንነብስና ማለት ንባዕልና። I'm in danger. The next መፅእ ዘሎ danger እዩ ዘሎ። After anger is danger. እዚ ነገር እዚ ንኸይመፀና ክንለማመዶ ዘለና እዩ። እንታይ ኢልኩም ኣንተ ወይ ከዓ መለማመድና በይ ኣብ ገዛና እዩ። That's ከምዚ ላቦራቶሪ ንሰርሖ ምሽ ኣሎ፣ ላቦራቶሪ ናትና ኣብ ገዛና እዩ። ኣብ ገዛና እንድሕር ተለማሚድናዮ ኣብ ደገ ጌርና ክንገብሮ ከዓ ፀገም የብልና ማለት እዩ። ስለዚ እንታይ ከ እዩ ሕርቃን? ብኸመይ ከ ይመፅእ ድሕር ኢልና፣ ሕርቃን ብመሰረቱ መሰረታዊ ናይ ወዲ ሰብ ስምዒት እዩ። ግን ናብ ድላይካ ክትብሎ ኣብ መፅሓፍ ቅዱስና መዓስ እዩ ጎይታ ሓሪቑ ንሪኦ? ጎይታና መድሓኒና የሱስ ክርስቶስ እቲ ቤተ መቕደስ ምስ ኣባላሸዎ እዩ። ምኽንያት ኣሎ ማለት እዩ። እቲ ካልእ ትሓርቕ ነገር ግን ክንሪኦ ኢና። ነገራት ስለተበላሸወ ኢሉ ክወስዶ ክእል እዩ፣ ግን ብውሽጡ ካልእ ስምዒታት እውን ክህልዎ ይኽእል እዩ። ጎይታና የሱስ ክርስቶስ ብካልእ ሸፊኑ ኣይኮነን ክብሎ ዘሎ። ቤተይ ቤት ሰረቕትን ጓሓሉትን ጌርኩሞ ኢሉ እዩ ነቶም ኣብኡ ዝነበሩ ዘሽርፉን ዘሻርፉን ዝሸጡን ዝነበሩ ዘባረሮም ማለት እዩ። እምበር ብውሽጡ ካልእ ምኽንያት ኣይነበሮን። መብዝሕና ሳይኮሎጂካል ዲፈንስ ሜካኒዝም ኣለና። ነቲ ናይ ውሽጥና ሽግር ብደገ ካልእ ጌርና ንሽፍኖ ማለት እዩ። ስለዚ ካብቲ መሸፈኒ ወፂና ናይ ብሓቂ ቅኑዕ ባህርያትና ግን ባዕልና ንፈልጦ ኢና ማለት እዩ። ስለዚ ብከምኡ ምርኣይ የድልየና ማለት እዩ። ስለዚ መሰረታዊ ዝኾነ ተፈጥሮና እዩ። እንስሳታት ይሓርቁ እዮም ምሕራቕ፣ ግን ሪኣክሽን ከምዚ ሬፍሌክስ ማለት እዩ። እምበር ከምዚ ናትና ሓሲቦም እቲ ሕርቃን ብደንቢ ገይሩ ዘስተናግድ ሰብ ብትኽክል ገይሩ እዩ ነቲ ሕርቃን ኣብ ተግባር ዘውዕሎ ማለት እዩ። ዲስትሮይ ዝገብሮ፣ ንኻልኦት ዲስትሮይ ይገብር፣ ንነብሱ እንተሎ ዲስትሮይ ዝገብር ማለት እዩ። ጀነራሊ ክትጉዳእ ወይ ክትዕመፅ እንከለኻ ዝመፅእ ስምዒት ዓመፅ፣ እቲ ሓቀኛ ዝኾነ እቲ ተሸፊኑ ዘይኮነሲ ብቐጥታ ዝፀልወካ ነገር ክመፅእ ከሎ፣ ክጎድኣካ እንከሎ ወይ ከዓ ክትዕመፅ እንከለኻ ዝስምዓካ ስምዒት። ድሕሪ ዘይትሓርቕ ኮንካ እውን ጥዕና ኣለካ ማለት ኣይኮነን። ሕጂ ንኣብነት ኣብዚ ናይ ሕክምና ስካል ካልእ ኣኽያት እምበር ኮርቲሶል ዝበሃል ሆርሞን ኣሎ። ኮርቲሶል ዝብሎ ሆርሞን ንዓና ዝሕግዘና፣ ሓይሊ ዝህበና፣ ንዓና እውን ማለት ፅቡቅ ክስምዓና ዝገብር ማለት እዩ። ሕጂ ነቲ ኮርቲሶል ሪሰፕተር ዝበሃል እንድሕር ንዕኡ ኣጥፊእካዮ፣ ፍርሂ ይኹን ሕርቃን ይኹን ኣይስማዓካን። ንኣብነት ኣብ ባህሊ ኣባላት እንተገይሩሲ እታ ጨው ኣብ ቅድሚ እታ ድሙ ክትቀርብ ከላ ክትበርህ ኣለዋ፣ ክትሃድም ኣለዋ። ንሳ ግን ስኢላ ክትፃወት ትጅምር ማለት እዩ። እዚ ሕጂ ትኽክል ኣይኮነን። ዘጉህየካን ዘሕርቐካን እናሃለወ ከሎ ሓደ ሰብ መይቱ እንድሕር ኣብኡ ኮይኑ ክስሕቕ ወይ ደርፊ ክሰምዕ ዝብል ኣሎ፣ እዚ ጥዕና ኣይኮነን ማለት እዩ። ስለዚ ብክልቲኡ ወገን ኢና ንሪኦ ዘለና ማለት እዩ። ክትስምዓካ ግድን እዩ፣ ግን ኮንትሮል ክኸውን ኣለዎ ማለት እዩ። እዚ ከዓ ስምዒት እዩ፣ መንፈሳውን ወይ ስጋውን ክኸውን ይኽእል እዩ። ስለዚ እቲ ናይ ውሽጢ ስምዒትካ ክስምዓካ እንከሎ ከምዚ ዓይነት ሕርቃን ክትስምዓካ ከዓ ትኽክል ነገር ማለት እዩ። ዘጉህ ነገራት ክገጥመካ ከሎ ከምኡ ማለት እዩ። ነገራት ካብ ቁፅፅር ወፃኢ ምስ ዝኸውን እውን ከምኡ ክገጥመካ ይኽእል። ኣብ ቤተሰብና ወይ መቕርብና ወይ ከዓ ኣብ ካልኦት ዓመፅ ክፍፀም ከሎ እውን ክስምዓና ይኽእል። ኣብ ማሕበራዊ ናብ ናብራና ዝመፅእ ነገር እውን ክስምዓና ይኽእል። ብተወሳኺ እውን ናይ ኣእምሮ ሕማም እውን ክኸውን ይኽእል። ከምኡ እውን ናይ ስጋዊ ሕማም እውን ክኸውን ይኽእል። ንኣብነት ኣብዚ ናትና ታይሮይድ ትበሃል ኣላ። ኣብዚ ኣብ ዓድና ጉርንጉሪት ትበሃል ገለ ሰሚዖም ኣሎ። ጉርንጉሪት ኩሉ ግን ማለት ኣይኮንኩን ማለት ኩሉ ጉርንጉሪት ዘለዎ ሰብ ሓራቕ ማለት ከይትብሉ ማለት ኣነ እየ። ግን እቲ ጉርጉሪ ዝበሃል ከሎ ክትዓቢ ከላ ማለት ናይ ኣዮዲን ደፊሸንሲ ይኸውን። ዋላ ኣባጊዕ እውን ከምኡ ዝኾነ ጉርጉሪ ዘውፅአ ንሱ ዝገብረን ዘሎ እንታይ እዩ? እቲ ኣዮዲን ዝበሃል ንጥረ ነገር ስለ ዝውሕድ ማለት እዩ። ብፍላይ እቲ ናትና ሃይላንድ ኤርያ ስለ ዝኾነ ኣብ ሃይላንድ ኤርያ ኣዮዲን ደፊሸንሲ ስለ ዘሎ ማለት እዩ። ኣዮዲን ደፊሸንሲ ምስ ኣለዎ እቲ ግላንድ ይዓቢ እሞ ማእተን ዝተኻለ መጠን ኣዮዲን ካፕቸር ክገብር ይኸውን ዝገብር ዘሎ። ግን እታ ታይሮይድ ዝብላ ዘለኹ ሽም የብላን ብትግርኛ። ጥራሕ እቲ ጉርጉሪ ዝብሎ ዘሎ ምስ ዓበየ ጥራሕ ትበሃል እምበር ሽም ናታ ግን ዘሎ ኣይመስለን። ፈልጣ ሰትሪ ታይሮይድ እንታይ ትበሃል። ግን እታ ታይሮይድ ንሳ ልክዕ ከም ናይ ገዛና፣ ከም ኣብ ገዛና ዘሎ ፈርነስ፣ ታይሮይድ ከዓ ንነብስና ልክዕ ከም ፈርነስ ማለት እዩ። Gives us heat energy ተብሎ ማለት ኤነርጂን ሓይልን ሙቐትን ትበና ማለት እዩ። እንድሕር ኦቨር ከይዳ ልክዕ ከምታ ፈርነስ ንሕካ ብዝግባእ ንላዕሊ ከይድካ ነታ ገዛ ኣዝያ ትሙቕ እሞ ክትቅመጣ እውን ኣይትኽእል ኢኻ ማለት እዩ። ልክዕ ከምኡ ትኾነሉ ሰውነትና ኣሎ ማለት እዩ። ከምኡ ክገብር ከሎ ምስኡ ዝመፅእ ካልእ ስምዒትካ እንታይ እዩ? ሕርቃን። ሰብ ኣዝዩ ሓራቕ ይኸውን ማለት እዩ። እዚ ሕጂ ስጋዊ ሕማም ዘምፅኦ ዘሎ ነገር ማለት እዩ። ናይ ሎሚ ክልተ ሰሙን ሓንቲ ሰበይቲ ከምኡ ገጢማትኒ ነይራ ማለት እዩ። ንዓይ ከምኡ ዓይነት ሕማም ሒዞም ናይ ስፔሻሊስት ስለ ዝኾነ ከም ስፔሻሊስት ናባይ ሪፈርድ ኮይና ምስ መፀት ሓታ ማለት እዩ። ሕርቃን ገለ ገለ ሰባት ሓራቕ ኮንኪ ወይ ሕርቃን ዝመፅእ ከሎ እወ ሕጂ I'm the middle of divorce ትብለኒ ማለት እዩ። ንሰብኣይ ንምንታይ ይፈትሖ ከም ዘለኹ ኣይርድኣንን ትብለኒ ማለት እዩ። እምበኣር እዚ ታይሮይድ ከም ዝገብረ ኦቨር ኣክቲቭ ታይሮይድ ከም ከሎ ከም ዝገብር ማለት። ስለዚ ብስጋዊ ሕማም እውን ክመፅእ ይኽእል እዩ ክብል እየ። ማለት ኩሉ ዓብዪ ኣርእስቲ ስለ ዘለዎ ከም ዝብል ኣሎ ማለት እዩ። መድሃኒት ምስ ተወሰደት ግን ደሓን ክትከውን ከም ትኽእል፣ እቲ ኦቨር ፕሮዳክሽን ዘሎ ምስ ተቆፃፀርናዮ ደሓን ክኸውን ከም ዝኽእል ንምጥቃም ንምርዳእ እየ ዝቕፆ ዘለኹ ማለት እዩ። ከምቲ እቲ ሕማቕ ነገራት ናይቲ ዘተላዓልናዮ ከዓ ፅቡቕ ነገራት ከዓ ኣለዎ እቲ ሕርቃን። ፅቡቕ ነገራት እንታይ እዩ? ሕጂ እቲ ፅቡቕ ነገራቱ ግብረ መልሲ ንምሃብ ይሕግዘካ ማለት እዩ። ድራይቪንግ ፋክተር ዝኾነካ እዩ። ምስ ህልኽ እውን ክተሓሓዝ ይኽእል እዩ። ህልኽ ንኣብነት ብጣዕሚ ድራይቪንግ ፋክተር መዚ ደፋእካ እዩ። ከምዚ ኤነርጂ ይህበካ ማለት እዩ። ነቲ ዝፃባእካ ደለሲ ንዕኡ እምበኣር ኣነ ከምዚ ኮንኩ ኢልካ ንዕኡ ኣንፃር ንክትገብር ክሕግዘካ ይኽእል ማለት እዩ። ብፍላይ ኣብ ሕብረተሰብና ንሱ ብጣዕሚ ንጥቀመሉ ነገር እዩ። ኣብ ዓድና ንሓደ ሰብ ብፀርፊ ኢኻ ትጅምሮ። ኦ ጥናሕ በል ከይካ እዩ ንሱ ከዓ ንዕኡ ግብረ መልሲ ንምሃብ ይጠቕሞ ማለት እዩ። ሓይሊ ክህልዎ ስለ ዝኽእል ሓደ ጥቕሚ ናይቲ ሕርቃን እንትብሎ ክኸውን ይኽእል። ብኡ መንገዲ ከዓ ኢልካ ዕውት ክገብረካ እውን ይኽእል ማለት እዩ። ሓጢኣት ንምጥፋእ ይኹን ምስ ሕርቃን ምስ ተሓዝካ ከዓ ፅቡቕ ነገር ምግባር ድራይቭ ዝገብረካ ይኽእል ማለት እዩ። ምስ ፈተውትኻ ምብኣስ፣ 20 ዓመት 30 ዓመት ትፋቶ ዝነበርካ ብሓንቲ መዓልቲ ክትነድድ ትኽእል ኢኻ። ልክዕ ከም ሓደ ከም ሓዊ ማለት እዩ። እቲ 50 ዓመት ዝገበረ 100 ዓመት ዝገበረ ከምዚ ናይ ኖተርዳም ማለት 100 ዓመት ዝገበረ ከመይ ዝበለ ቤተክርስትያን ብሓንቲ ሰዓት ይፈርስ ማለት እዩ። ሕርቃን ከዓ ከምኡ ገይሩ ነቲ ናትና ሕውነትን ፍቕርን ዋዕዋዕ ይብሎ ማለት እዩ። እዚ ሓደ እቲ ሕማቕ ነገራቱ ማለት እዩ። ብዙሕ ዋጋ ዝኽፍል ከዓ ጌጋ ትፍፅም ማለት እዩ። ምስቲ ምፍራስ ንብሎ ዘለና፣ ምስ ምጥፋእ ንብሎ ዘለና፣ ምስኡ ማዕረ ከዓ ማዕረ ዝብሉ ዋጋ ዝኽፍለካ ነገራት የስዕበልካ ማለት እዩ። መጨረሻ እውን ናብ ሞት ከብፅሓካ ይኽእል። ክንደይ ኣብዚ ሕጂ ዘለናዮ እዋን ብፍላይ ኣብ ሰብ ሓዳር ክንደይ ዝኣክል ክሳብ ሞት ዘብፅሕ ቅትለታት ንሰምዕን ንርእን ከም ዘለና ኣይትንክ ዝፍፀም ምህላዉ ንርኢ ኢና። እሱ መበገሲኡ እቲ ሕርቃን እዩ። እቲ ሕርቃን እቲ ዘምፅኦ እንታይ እዩ? ሓደ ናብቲ ሓደ ኣብ ህልኽ ትኣቱ እሞ ነቲ ህልኽ ከምቲ መፅሓፍ ቅዱስ ዝብሎ ህልኽ ከም ምምላኽ ጣዖት እዩ። መጨረሽኡ ከዓ ሲኦል ዝብሎ ሞት እዩ። እናተሃላለካ ትኸይድ እሞ ኣብ መጨረሽኡ ትቃተል፣ ኩልኻ ትጠፍእ፣ ኩልኻ ትበርስ ማለት እዩ። ስለዚ መዓስ እዩ ፀገም ዝኸውን? ጸቢቕና ከዓ ንብሎ ከለና ማለት እዩ። ሕርቃን ኣብ ስራሕና ይኹን ኣብ ናብራና እናተደጋገመ ፀገም ክፈጥር ከሎ እዩ። ነብስና ዘይንቆፃፀር ኮይና ማለት እዩ። ሽግር ዝፈጥረልና ኮይኑ ከምቲ ዓንቱ ዝበልኩ ንሰናይ ነገር ክንገብሮ ክንቅይሮ ንኽእል ኢና። ማለት ክደፍኣና ኮይኑ ሰናይ ንምግባር ፅቡቅ ንምግባር ብዙሕ ክሕግዘና ኮይኑ ካብኡ ዝተረፈ ግን ድሕሪ ንዕኡ ተገዚእና ግን እሞ ኣብ ናብራናን ኣብ ስራሕናን ድሕሪ ዕንቅፋት ክፈጥር ዝኽእል ኮይኑ ኣፀጋሚ ማለት እዩ። ሕጂ ኣነ ምስ መሳርሕተይ ኣብ ሕክምና ዘለዉ ዝበዝሑ እንድሕር ክበኣስን ክተሓራረቕን ጀሚረ፣ not going to work, I can't function ማለት እዩ። ንሕና እውን ኣብ ህይወትና ኩላትና እውን ከምኡ ማለት እዩ። ስለዚ ነብስና ክንገዝእ ከም ዘለና፣ ባዕልና ንቋፃፀሮ ከም ዘለና፣ ንህይወትና ግብረ መልሲ እንህቦ ኩሉ ንሰናይ ናብ ክንቅይሮ ክእለት ኣለና፣ ንኽእል ኢና ከዓ ማለት እዩ። ካልኣይ ነገር ካብ ቁፅፅርካ ወፃኢ ክኸውን ከሎ፣ ድሕሪ እቲ ሕርቃን ካብ ዓቕምኻ ንላዕሊ ከይዱ ናትካ ኣእምሮ ደስሕት ኩነታት፣ ክትገብሮ ዘይግባእ ነገር፣ ክትዛረቦ ዘይግባእ ነገር ክትገብር ኮይኑ፣ እዚ ኣዝዩ ሓደገኛ ኩነታት ኣሎ ማለት እዩ። ካልኣይ ዘጣዕሰካ ክኸውን ከሎ፣ ድሕሪ ሕልፍ ኢልካ ምስ ረኣኻዮ፣ ከምዚ ተዘይብል ነይረ፣ ከምዚ ተዘይገብር ነይረ ኢልካ ጣዕሳ እንድሕር ተልዕል ኮንካ፣ እቲ ምጥዓስ ሰናይ ነገር እዩ። ግን ዘጣዕሰካ ነገር ድሕር ኮይኑ ሕማቕ ጌርካ ኣለኻ ማለት እዩ። ስለዚ ነዚ ተረዲእኻ ኔክስት ታይም ንዑ እርማት ተገይሩ ካብኡ ትርሕቀሉ መገዲ ስትራተጂ ክትወፅእ ከለኻ ከዓ ንሰናይካ ይቕየር ማለት እዩ። ብምንታይ ከ ይግለፅ ሕርቃን? ገፅካ ብምእሳር ክግለፅ ይኽእል፣ ዓው ኢልካ ብምዝራብ፣ ዘየድልየካ ብምዝራብ። ገሊኡ ከምቲ ዓንተ ዝበልኩም ኢደይ ይቕድመኒ ኢሎም ናብ ማህረምቲ ዝኣትዉ ብዙሓት፣ ብፍላይ ኣብ ዓድና ዳርጋ ልሙድ ማለት እዩ። መሳኪን ኣዴታት ብዙሕ ሽግር ዝረኽባሉ ኩነታት ኣሎ እዩ። ምክንያቱ እሱ ከዓ ምንታይ ዝመፅእ ማለት እዩ፣ እቲ ሕርቃን ዘምፅኦ ዘሎ ነገር ዝኾነ ሰብ በቲ ናቱ ከማኻ ክኸውን፣ ከምኡ ክኸውን ስለ ዝደልየ እዩ። ሰብኣይ ነታ ሰበይቲ ከምኡ ክትኮነሉ ስለ ዝደልየ፣ ከምዚ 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 ስለዘይገርክ ኢሉ ኣብ ሕርቃን ይኣቱ እሞ ዘየድሊ ነገር ኣብ ማህረምቲ ይሰጋገር ማለት እዩ። This is not acceptable. ኣክሰፕተብል ክኸውን ኣይክእልን። ምስኣ ካልኣይቲ ከምቲ ዓንተወይ ንኩሉ ንቋፃፀሮ ንኽእል ኢና፣ 90% ዝበልናዮ ንነብስና ከዓ ባዕልና ጥራሕ ኢና ክንቅይሮ ንኽእል። ማንም ሰብ ንማንም ክቕይሮ ኣይክእልን። ንነብስና ባዕልና ጥራሕ ኢና ክንቅይሮ ንኽእል። እዚኣ እንድሕር ተረዲና እውን ሰብኣይ ይኹን ሰበይቲ፣ ብፍላይ ከምቲ ዓንተወይ ዝበልኮ እቲ መለማመዲ ቦታና፣ እቲ ላቦራቶሪ ኢና ንብሎ ዘለና ኣብ ቤትና ስለ ዝኾነ፣ ኣብ ቤትና እንጥቀመሉ ነገር ኣብኡ ሰብኣይ ንሰበይቲ ክትቅይሮ ኢላ ወይ ሰብኣይ ነታ ሰበይቲ ክቕይሮ ኢሉ እንድሕር ፃዕርታት ዝገብር ሃሊ ኮይኑ ከንቱ ፃዕሪ ማለት እዩ። ሰብ ግን ባዕሉ ክቕየር ይኽእል እዩ። ንማንም ክንቅይር ኣይንኽእልን ኢና። እዚኣ ኣዝዩ ኣገዳሲት ነገር እያ። ብዙሕ ሰብ ከዓ ኣይፈልጣን እዩ። ንዓ ክንፈልጣ ከዓ ብጣዕሚ ፅቡቕ ነገር ማለት እዩ። ድሕር ንነብስና ምቅያር ንፈልጥ ክኢልና ከዓ ካልእ ነገር ክንገብር ፀገም የብልና ማለት እዩ። እቲ ካልእ ሰብ ንዓና ሪኡ ባዕሉ ክቕይር ከዓ ተኽእሎ ኣለዎ ማለት እዩ። ብፍላይ ንሕና ከም መራሕቲ ሃይማኖት ኣዝዩ ሰናይ ዝኾነ ነገር ክንገብር ንኽእል ኢና። ብዙሕ ሰብ ንብዙሕ ሰብ ከዓ መርኣያ ክንከውን ስለ ንኽእል ማለት እዩ። ቅድሚ እውን ምስቲ ማሕረምቲ ምድርባይ ይኹን ምስባር ይኹን፣ ንኣብነት ኣብ ገሊኡ ሰሚዕኩም ኣለኹም፣ ብፍላይ ኣብዚ ካሊፎርኒያ ዝኾነ ናይ ሕርቃንካ ትወፅኣሉ ዝበሃል ነገር ኣሎ። ሸሓኒታት ኣኪቦም፣ ነቲ ሸሓኒ ሰብሮ ከምኡ ኣሎ ዶ ሓቂ? ነቲ ሸሓኒ ሰብሮ እናበልካ ትሰብሮ ገለ ማለት። እዚ ግን ብሳይኮሎጂ ቅቡል ኣይኮነን። There's nothing like that. ንሕና ነቲ ሕርቃንና ዳርና ክነጥፍኦን ክንቆፃፀሮ ዘለና እምበር፣ ነቲ ሕርቃንካ ናብ ሸሓኒ ክቕይረ ኢልካ ትብል እኳ ደኣ የለማምደካ ማለት እዩ። Next time ናብ Stronger. It will be stronger. Yes, stronger. ልክዕ ከምዚ እዚ ብሓንሳብ ንበር ኢሎም፣ ብሓንሳብ living together ኢሎም ሰብኣይን ሰበይቲ ክኾኑ ዝደልዩ ምፍታሕ ዘለማምዶም፣ እዚ ከዓ ምህራም የለማምደካ እምበር ሕርቃንካ ክርሕቐልካ ኣይክእልን። ከምኡ ዝብል ሳይኮሎጂ የለን። ካልኣይ ሕማም ከዓ የምፅኣልካ ማለት እዩ። ኣነ ብዙሓት ሰባት እየ ሃርት ኣታክ ሒዞም፣ እንደገና ከዓ ኣልሰር፣ ናይ ስቶማክ ኣልሰር ዝደምዩ ሰባት፣ ደም ወዲኦም ኣብ ICU ዝኣትዉ ሰባት ይፈልጥ፣ ብሕርቃን ደበለ ማለት እዩ። ስለዚ እዚኦም ከምዚ ክመፅእ ከሎ ሽግር ምዃኑ ክንፈልጥ ንኽእል ማለት እዩ። ውፅኢት ሕርቃን እንታይ ኢልና ኣለና? "No one heals himself by wounding another" ዝብል ቅዱስ ኣምብሮስ ዝተዛረቦ እዩ። This is very important እዩ። ክንሓርቅ እንከለና ነቲ ካልእ ኢና ክስታይ ንገብሮ ኣለና። ፔን ኢንፍሊክት ንገብር ኣለና ማለት ነቲ ካልእ ከም ዝቐንዝዎ ንገብሮ ኣለና ማለት እዩ። ግን ንኻልኦት፣ ንኻልእ ስለ ዘቐንዘኻ ወይ ከዓ ንዕኡ ስለ ዘቑሰልካዮ ሲ ንስኻ ግን ቁስልኻ ይሓዊ ማለት ግን ኣይኮነን። ቅዱስ ኣምብሮስ ዝበሎ እዩ። ስለዚ ንኻልእ ክትሐውዮ እንድሕር ደሊኻ፣ ንኻልእ ኣሕዊኻ ነብስኻ ትሓዊ እምበር፣ ንኻልእ ስለ ዘቑሰልካ ነብስኻ ትሓዊኻ ማለት ግን ኣይኮነን። ንዑ ክርዳእና ክኽእል ኣለዎ። The moment ንሕና ነቲ ካልእ ሰብ ዘቑስል ነገራት ክንገብር ከለና ንነብስና ኢና ንቑስል ዘለና። ሪኣክት ምግባር ኣየድልየና ንዕኡ። You don't have to. እኳ ንዕኦም ነቶም ከምኡ ኢንፍሊክት ዝገብሩ ዘለዉ ክሕዝኑካ ይግባእ ማለት እዩ። ምክንያቱ ዕጣን ምንም ኣይፈትሕን ኣይሃንፅን፣ ግን ከ የፍርስ። ስለዚ መጀመርያ ከም ዝበልናዮ ንነብስኻ ትጎድእ፣ እቲ ካልእ ሰብ ከዓ ብጣዕሚ ዝገርም ነገር ዘይክፈልጥ እውን ይኽእል እዩ። ዋላ ሓንቲ ኮይኑ ኢሉ ዝገርሞ እውን ክኸውን ይኽእል እዩ። ስለዚ ኣትሊስት እንተፈለጠልና እውን ፅቡቅ እዩ ንምባል ዝኣክል። እቲ ዝገብሮ ኣይትፈልጥን። ኣንተወይ ጠቂሰ ነይረ ከም ኣሲድ። ኣሲድ መጀመርያ ነቲ መዕቆሪ እዩ ዝቐትል። ድሕር ኣብ ታኒካ ኣሚትካዮ ኣብ ድላይካ ኣምቶ እቲ ኣሲድ ይበልዖ እዩ። ስፔሻል ዝኾነ ድሕሮ መቐመጢ እንተዘይጌርካሉ ይበልዖ። ንዓኻ እውን በልዐካ። እግዚኣብሔር ካብ ምኽንያት እዩ እዚ ኩሉ ዝታት እዚ ቂምን በቐልን ሕርቃንን እዚኦም ኩሎም ሓደ እዮም ዝኾኑ። እዚኦም ኩሎም ተፃባፂቦም እዮም ናብቲ ዓንተወይ ዝበልናዮ ስትረስ እንተሎ ዝወስዱና ማለት እዩ። እዚኦም ባዕልና ዘምፃናዮም ስትረስፉል ሲትዌሽንስ ማለት እዩ። ምክንያቱ ኣንተ እንታይ ኢና ጌርና? ሕርቃን ምርጫና እዩ። መሪፅና ኢና ንኣቶ ዘለና ማለት እዩ። ብርግፅ እዎ ዝሕሸኒ ገለ ኢልካ ዘይኮነሲ ግን ምርጫ እዩ። ስለዚ ባዕልና ነምፅኦ። እቲ ካልእ ፀቕጢ ብካልእ መንገዲ ዝመፅእ ኩነታት ናይ ሃገር ድዩ ወይ ናይ ጥዕና ጉዳያት ድዩ፣ እዚኦም ከዓ ርእሶም ዝኸኣሉ ትካላት እዮም። ግን ንሳቶም ከዓ ብዝግባእ ጌርና ክንሕግዞም ማለት ንነብስና ብኸመይ ጌርና ክንገጥሞ ከም ንኽእል ዳሕራይ ክንሪኦ ንኽእል ኢና ማለት እዩ። ሕርቃን ማለት ሓዊ ሒዝካ ንኻልእ ክትድርብዮ ምሕሳብ እዩ። ሕጂ ከምኡ ኢና ኢና ንሓስብ ዘለና፣ ግን መጀመርያ ንመን እዩ እንደንድድ? ነቲ ሓዊ ዓሚቑ ዘሎ ሰብ ማለት እዩ። ከምኡ ጌርና ድሕሪ ተረዲእናዮ ሃሊና ኮይና ኣብ ዝኾነ ይኹን እዋንን ኩነታትን ንሕና እንተ ደኣ ስትረስፉል ሲትዌሽን መምፃእና ኮይኑ ክትትኮስ ናብ ንቐርበሉ እዋናት ንሱ ሓዊ ማለት እዩ። ነዚ ድሕር ክንድርብዮ ኮይና ናብቲ ካልእ ሰብ መጀመርያ ግን ንዓና ኣሕሪሩና ኣሎ ማለት እዩ። ኢድና እውን ክቆርፀና ይኽእል ማለት እዩ። ነዚ ምስትውዓል ከዓ የድልየና ማለት እዩ። ሕማም የስዕብ፣ ከም ቅድሚ ኢለ ደም ብዝሒ የምፅእ፣ ሃይፐርቴንሽን፣ ኮንጀስቲቭ ሃርት ፌይለር፣ ሃርት ፌይል ትገብር ማለት ልቢ እንታይ ኢና ንኾን ኣብ ግዜ ሕርቃን? ብጣዕሚ ንሃርም ማለት እዩ። ብጣዕሚ ንሃርም። እግረ መንገዲ ኣብኣ ካልእ ክገልፀልኩም ዝደሊ፣ ሰብኣይን ሰበይትን ክቋየቑ ከለዉ ንኣብነት ንበል እዚኣ ምስ ቀጥታ ኣይትራኽብና ግን ክዛረባ ስለ ዝደለኹ እየ ዘላላ። ሰብኣይን ሰበይትን ክቋየቑ ከለዉ ምስቲ ቋይቂ ሕርቃን ይመፅእ እሞ እንታይ እዩ ዝመፅእ? ምሽ ደም ይበዝሕ። ሃርት ሬት ከዓ ናይ ልብኻ ምህራም ማለት እዩ። ይውስኽ ዶ ሓቀይ? ይውስኽ ዶ? ምስኡ ብላድ ፕሬሸር ይውስኽ፣ ኩሉ ይገብር። እዚ ግን እዚ እንታይ ይበሃል ዝመስለኩም? ፊዚዮሎጂካል ሪስፖንስ ማለት ተፈጥሮኣዊ ሪስፖንድ ወይ ከዓ ንዕኡ ባዕልና ብተፈጥሮና ንመልሶ ዘለና ነገራት። እዚ ከዓ ናይ ዎሪየር ባህሪ ማለት ዎሪየር ከም ባእስ፣ ከም ዝበኣስ ወይ ከዓ ዎሪየር ማለት ንሕማቕ ጌርና ይንወስዶ። ንኣብነት ሕጂ ምስ ሕማቕ ንክትከላኸል ዎሪየር ክትኮን ኣለካ። ሰረቓ እንድሕር መፂእካ ኮይኑ እቲ ሰረቓ ከተርሕቕ ወይ ከዓ ካብቲ ነቲ ቤተሰብ ጉድኣት ከየምፅእ ኢልካ ትከላኸሎ ትኽእል ዎሪየር ይብለካ ማለት እዩ። ሕጂ ናይ ሰብኣይ ከምኡ ዓይነት ሜንታሊቲ ስለ ዘለዎ ቀልጢፉ እቲ ናቱ ብላድ ፕሬሸርን ፓልስ ሬትን ቴምፕሬቸርን ይውስኽ። ምስኡ ኣድሬናሊን ስለ ዝውስኾ ኢንፌክት እንተሎ ኢዱ ቀጥቀጥ ክብል ይኽእል ማለት እዩ። እቲኣ ሰበይቲ ግን guess what? Nothing happens. Okay? እዚኣ ሕጂ ክትፈልጣ ይባል። ናብ ሕጂ ሰብኣይ ሰበይትን ክቋየቑ ፀኒሖም ሲ ድሕሪ ጋሻ መፂኡ መን እዩ እንዳሰሓቐ ዝቕበል? እታ ሰበይቲ እያ ምሽ? ምኽንያቱ ሰብኣይ ክዝሕል ኣይክኣልን እዩ። ኣይዝሕልን እዩ። ገና ምስታተን ግን ገና ኣይተስኣል ነይረን ኣክቹዋሊ መጀመርያ። ስለዚ እሳ ምፍላጥ እንተሎ ኣገዳሲ እያ እሞ እቶም ሰብኡት ከምኡ ጌርኩም ክትሓርቁ ኣየድልየኩምን ማለት እዩ። እቲአን ኣንስቲ ከዓ ከምኡ ጌርኩም ኣይትሕርቅዎም ማለት እዩ። ሕማም ጨጎራ ይምፅእ፣ ገፅካ የእርግ ይብል። ሕጂ ኣብዚ ናትና ማስልስ ንክትስሕቕ ትጥቀመሎም ናይ እዚኦም ፋሻል ማስልስ ዝበሃሉ ሲ ኣዝዮም ውሑዳት እዮም። ንገፅካ ንክትኣስር ትጥቀመሎም ግን ዳርጋ 30 ገለ በፅሑ ማለት ብጣዕሚ ብዙሓት እዮም። ዓይንትኻ ይጭምደድ፣ ዋላ ገፅካ ኩሉ ነገር ይጭምደድ ማለት እዩ። እዚ ገፅ ድሕር ስማይል ክትገብር ኮንካ ግን ቁሩባት እዮም እቶም ማስልስ። እዚ እንተሎ ምባል የድልየኩም ማለት እዩ። ካልእ ብዙሕ ሓራቕ ሰብ ቀልጢፉ ረሳዒ እዩ ዝኸውን። ናብ ዲሜንሽያ ገፁ እውን ቀልጢፉ ይኸይድ ማለት እዩ። እዚ እንተሎ ይጠቕመና ይኽእል ማለት እዩ። ባእሲ፣ ፍልልይ፣ ሞት የምፅእ ምዃኑ ርኢና ኣለና ማለት እዩ። ኦኬ፣ እዚ ካብ በልና እንታይ ኢና ክንገብር ዝግባኣና ዝብል ከዓ ኣሎ። መጀመርያ ኩላትና ከም ክርስትያናት ኣብ እግዚኣብሔር ዕረፍቲ ምግባር የድልየና። ከምቲ እግዚኣብሔር ዕረፉ ዝበለና ማለት እዩ። ሰላምኩም ይብዛሕ ዝበለና፣ ኣይትሸበሩ ዝበለና። እግዚኣብሔር ብዙሕ ነገራት ክስታይ ሂብና እዩ፣ ፕሮሚስ ሂብና እዩ። ሰላም ክህልወና፣ ዕረፍቲ ማእታ ንክንገብር ግልል ብምባል መንፈስካን ስጋኻን ምዕራፍ ኣዝዩ ኣድላይ እዩ። ብፍላይ ኣብቲ ኩነታት ኣብ ሰናይ ዝኾነ ነገር ኩሉ ሰብ ሰናይ እቲ ብርታዐ ዘድሊ ወይ ከዓ ብርታዐ ዝረኣየሉ ነገራት ግን ኣብቲ ሕማቕ ገጥመና ከሎ፣ እቲ ሕማቕ ተፃዊርናዮ ክንሰጋገር ከለና ኣብኡ እቲ ብርታዐና ዝረአ ማለት እዩ። ኣብ ካልእ ሰናይ ዝኾነ ነገር እሞ ዋላ ሓንቲ ለውጢ የብሉን። ስለዚ ገለል ዕርፍቲ ምባል ኢና። ዋላ ኢሜል ንኣብነት ሕጂ ክትፅሕፍ ከለካ ሓደ ሓደ ግዜ ሕማቕ ኢሜል ክመፀካ ከሎ እንታይ ኢሚድየት መልሲ ኢኻ ትደሊ፣ ምሽ? ሻሻ በቃ ሕጂ ክገብር ኣለኒ ገለ ትብል ማለት እዩ። ሕጂ ከምኡ ኩሉ ከሎ ቀስ ምባል የድልየና ማለት እዩ። ሓደ መፅናዕቲ ዝተገበረ ነይሩ ኣብዞም ኣብዛ ዓዲ ካፒታል ፓኒሽመንት ነብሰ ማለት ካፒታል ፓኒሽመንት ማለት ነቲ ሰብሲ ብሞት ዝፍረድ ማለት እዩ። ኩሉ ሃገራት ኣይኮናን ከምኡ ዝገብራ። ብፍላይ እቶም ፕሮግረሲቭ ዝበሃሉ ነቲ ካፒታል ፓኒሽመንት ኣይቅበሉን እዮም። መብዛሕትኦም እቶም ኮንሰርቫቲቭስ ዓቃባውያን ዝኾኑ እዮም ነቲ ካፒታል ፓኒሽመንት ዝቕበሉ ማለት እዩ። ሕጂ ደኣ ዝተገብረ መፅናዕቲ 3 ደቂቕ፣ 3 ደቂቕ ትዕግስቲ ገይሮም እንተዝኾነሲ እቲ ዝመፆም መከራ ኣይምመፆምን ነይሩ ይብሉ ማለት እዩ። ኢማጂን 3 ሚኒትስ። ሕጂ እዚ ምልምማድ ከድልየና እዩ። መለማመዲ ቦታና ካ ነጊረኩም ሓንቲ ወይ ኣበይ እታ መለማመዲ ቦታና? ኣብ ገዛና እያ። ሕጂ እቲ ሰብኣይ እታ ሰበይቲ ሓሪቓ ክትዛረብ ከላ ብላድ ፕረሸር ካብ ዝውስኽ እንድሕር ቀስ ኢሉ ክሰምዕ ክኢሉ ናይ ሰብኣይ ፀገም ዘሎ ቅድሚ ብላድ ፕረሸር ምልዓሉ ክሰምዕ ስለ ዘይክእል ነቲ ናቱ ሓሳብ ጥራሕ ዝደጋግም እምበር ኣይሰምዕን። ስለዚ ኣብኡ ዝግ ምባል የድልየና ማለት ኣብ ህይወትና ኩሉ ኣብ ናብራና ኩሉ ዝግ ቀስ ምባል ከድልየና ማለት 3 ሚኒትስ ዘክርዋ። እቶም ንሞት ዝፍረዱ ዘለዉ ሰባት ሲ 3 ደቂቕ ትዕገሱ ነይሮም፣ ግዜ ተዝወስዱ ነይሮም ሲ እቲ ገበን እቲስ ኣይምፈፀምዎ ነይሮም። ናብ ሞት ዘብፅሖም ገበን ማለት እዩ። ነገራት ኩሉ ኣብ ትሕቲ ቁፅፅርና ምዃኑ ምእማን። ነቲ ፀቕጢ ንባዕሉ there is always tomorrow, there is always another sunrise the next day ማለት እዩ። ፅባሕ ንግሆ ፀሓይ ክትበርቕ እያ። ሎሚ ኮነትን ዓሪባ ክትተርፍ። እዚ ግን ፍልጠት እዩ። ነቲ ፍልጠት እዚ ከዓ ንኸነተግብሮ፣ ነቲ ፍልጠትና ኣብ ተግባር ከነውዕሎ ግዜ ክወስደልና እዩ። ግን መጀመርያ እንታይ ተድልየና ኢልና ነርና? ዲሲሽን የድልየና፣ ውሳኔ ናትና እዩ። እቲ ናትና ኣንቶ ይነግረኩም፣ እቲ ናትና ሳብኮንሽስ ማይንድ ይሰምዕ እዩ፣ የተግብሮ ኸ እዩ። There is always tomorrow. Tomorrow is a new day. ሎሚ መወዳእታ ዓለም ኣይኮነን። ዝኾነ ይኹን ፀቕጢ ይኹን ሕርቃን ይኹን anything in life ዝገጥመና ማለት እዩ። Today is not the last day. There is always tomorrow. እግዚኣብሔር ከዓ ንኩሉ ዝሓዝን ጎይታ ከዓ ንዑ ኢና ኣሚንና ዘለና ማለት እዩ። ምስቲ ኩሉ ሕጂ በፂሕዎ ዘሎ ሳይንስ ስቲል እግዚኣብሔር ኣብ ቦትኡ ኣሎ። እዚ ሕጂ በፂሕዎ ዘሎ ሳይንስ ነቲ ስጋዊ ነገር ጥራሕ እዩ ዘሎ። ንሕና ሜዲሲን ብዛዕባ መንፈሳዊ ነገር ኣይንፈልጥን ኢና። There's nothing, nothing, zero ብዛዕባ መንፈስ ማለት እዩ። ግን ብስጋና ግን ንዛረብ። ኣነ ሕጂ ናይ ሕማም ሽኮር ሓኪም እየ። ብዛዕባ ናይ ሕማም ሽኮር ብዙሕ ክነግረኩም ይኽእል እየ። ብዛዕባ መንፈሳውነት ግን ዋላ ሓንቲ ብዛዕባ ኣብቲ ዳያቢትስ ኣትየ ዋላ ሓንቲ ዝዛረቦ ነገር የለን። እቲ ሳይንስ እውን ኣይፈልጥ እዩ። ስለዚ ንሕና ግን እግዚኣብሔር ኣለና ኢልና ነቲ እግዚኣብሔር ንኣምኖ ኣምላኽ ንኩሉ ክገብር ዝኽእል ዋላ ሓንቲ ከዓ ንዕኡ ዘይሰኣኖ ነገር ዘየለ ማለት እዩ። ነዚ ኣምላኽ እዚ እንድሕር ንኣምን ሃሊና ሲ ክሳብ ክንደይ ኢና ማለት እዩ ክንፃወሮ ንኽእል? ሕጂ ንኣብነት ናይ ሳራ ክንርኢ ከለና ሲ ሃሎ። ኣብርሃም ከመይ ቀኒኹም? እሺ፣ ከመይ ቀኒኹም? ሕራይ፣ ሕራይ። እሞ ክትባርኩልና ክንጅምር። ጉባኤ ንጅምር። ኣብ ንመቃይስ ባይብል ስለ ዘለና ኮፍ ኢልና እንታይ ኮንካ ዘይደወልካ ኣለይ ትብሎ ዘለኹ። ኦኬ። ስለዚ ነቲ ንኣምኖ ኣምላኽ ኣብኡ ተስፋ ክንገብርን ኣብኡ ከዓ ኣብ ኣምላኽ ዕረፍቲ ክንገብርን ምልምማድ ከድልየና እዩ ብሓፂሩ። ሕጂ ንኣብነት ንሳራ እሞ ንውሰዳ። ዓይነት ኣዲኣ ትኸውን ሎሚሲ ነቲ ወዳሲ ንመስዋእቲ ኢላ ትህብ። ወይ ከዓ ከምቲ መጀመርያ ዝበላ ውፃእ ኣነ ናብ ዝወስደካ መሬት ኪድ ክብሎ ከሎ ጎይታ እግዚኣብሔር ኣምላኽ ንኣብርሃምሲ ሕራይ ኣቦና ተዳሊና ኣለና። ሕራይ። ኩሎም 10 ነገድ ምስ ረኸቡ ጸላኢ ኣትይዎም እዩ። ባሕርን ጻሕርን ዝበሃል ኩሉ ናይ ኤርትራ እዩ። ከምዚ ከማይ እንተኾንኩም ኣቦኹም ክትረኽቡ ኢኹም። ከምዚ ከማይ እንተዘይኮንኩም ኣይትረኽብዎን ኢኹም። ይምነየልኩም ኣይኮንኩን ዘለኹ፣ የፈራርሓኩም እየ ዘለኹ፣ ተጠንቀቑ። ሕጂ ክጽሊ እየ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ዘለዓለማዊ ኣምላኽ፣ ንስኻ በይንኻ ክትምስገን ዝነበርካን ዘለኻን እትነብርን ንስኻ ኢኻ። ንሕና ግን ሓለፍቲ ኢና እምበር ተረፍቲ ኣይኮናን። ብምሕረትካ ተዓረቐና። ኣሜን። ህዝብና ገለ ብዕሽነት፣ ገለ ብጉርሒ ፋሕ ኢሉ እዩ ዘሎ። ኣካቢ፣ መኻሪ፣ ገሳጺ፣ መጸናንዒ ከም ሃገርን ከም ቤተክርስትያንን ሃቦም ኸኣ። ኣሜን። ነተን ኣጸጊዐናና ዘለዋ ሃገራት ከኣ ብሃብታማትን ብሕፉራት ከማልኡለን። ኣሜን። ንዓለም ኩሉ ሳዕ ሰላም ሃበና ኣምላኽ። ኣሜን። ብዘይ ሰላም ዓለም ኣይንነብርን ኢና። ቅድሚ ኩሉን ቅድሚ ኩሉን ኣሜሪካ። ሐዘነ ዘፈጸመ የአምር ሐዘነ ከም ዝበሃል፣ መከራ ዝፈጸመ መከራ ይፈልጥ ዝበሃል፣ ኣሜሪካ ብዓባያ ብሃብታያ ብሃብታማ ክትህብን ክትመርሕን ኣንግራ ክትዕቁብን፣ ንሕና ኸኣ ካብ ኣሜሪካ ተማሂርና ንዓድና ኣቲና ንኸምዚ ከማና ዝኾነ ቅድም ንኤርትራውያን ደሓር ከኣ ንኸም ሽጉር ሰብ ሃይማኖቱ ብዘየገድስ ብሰብኣዊ ተፈጥሮ ከም ንሕግዝ ግበረና ኣምላኽ። ነዚ ዘሎ ህዝቢ ኣጸናንዓዮ፣ መጸናንዒ ሃቦ። ንኣይ ከኣ ውሕድ ኣይሃብካንን፣ ካብ ትምህርቲ ዝኣኽለኒ፣ ካብ ኩሉ ነገር ሂብካኒ ኢኻ። ክትጽውዓኒ ከለኻ፣ ምስ ኣእምሮይ ከለኹ፣ እንቋዕ ከደ ረሲዕ ኮይኑ ከይተባሃልኩ ጸውዓኒ። እግዚኣብሔር ኣኼባኹም ይባርኸልኩም፣ ኣብ ማእከልኩም ተቐሚጡ የብርሃልኩም። ኣሜን። ኣብ ሰማያት እትነብር ኣቦና ንበል። ሽምካ ይትቀደስ፣ መንግስትኻ ትምጻእ። ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና ከም ዝሓደግናሎም በደልና ሕደገልና። ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ወቅድስት ድንግል ማርያም። ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሓሳብኪ ድንግል ኢኺ፣ ብስጋኺ እውን ድንግል ኢኺ። ናይ ጎይታ ሰራዊት ናይ እግዚኣብሔር ኣደ ሰላምታ ንዓኺ ይግባእ። ካብ ኩለን ኣንስቲ ብርኽቲ ንስኺ ኢኺ። ናይ ከርስኺ ፍረ ብሩኽ እዩ። ወጸጋ ትምላእ ትፈሥሒ እግዚኣብሔር ምሳኺ እዩ። ካብ እትወልዲ ጎይታና የሱስ ክርስቶስ ስሙ ነቶም ዝበደሉ ኣይዘራረቦምን ደኣ እምበሪ ኣይቅየመሎምን እየ። ነገር ግን ኣይዘራረቦምን እየ። ክልተ ሻዕ ሰብ ኣይጋገን እዩ፣ ግን ገዲፈሎም እየ። ሰላም ኩኑ ይቕናዕኩም፣ ሰላም ዘመደቀይ። ሰላም ጸጋ ደወልካ ሰዋ ኣቦ ሽግር ሰላም። ሕራይ እምበር፣ I think እታ ግዜ እውን ሓሊፋ ኣላ። 45 ደቂቕ፣ በቲ ናተይ ሰዓት መሰረት 3 ደቂቕ ተርፋ እንደለዋ ኣብዚኣ ክትቕፅል ዘላ ስላይድ ገብር እሞ ኣብኣ ክንውዲ ናብቲ ሕራይ፣ እተን ዘዳለኹ ኣዝዩ ካብ ዘለኹ ዝበዝሐ እዩ ዘሎ። ብዝኾነ ግን እተን፣ I think፣ ቀንዲ ሓሳባት ሓሊፉ ኣሎ። እቲ ቀንዲ ዘድልየና ነገር ምትግባር እዩ። ኣነ ኣብ ስለተዛረብኩ ካብሃቶም ዝሓሽኩ ከም ዘይኮንኩ ክትፈልጡለይ ይደሊ። ግን ከ ምፍላጥ ምስ ፈለጥካ ከዓ ምትግባር ከዓ ግዜ ክወስድ ይኽእል እዩ። ግን ከ ድሕር ሓሲብናዮ እሞ በብግዜኡ እቲ ላቦራቶሪ ናትና መዓልታዊ ስለ እንነብረሉ ብኡ ጌርና ክንመሓየሽ ንኽእል ኢና ማለት እዩ። ስለዚ ዋና እቲ መፍትሒ ዝበልናዮ እንታይ? ዕረፍቲ ኣብ እግዚኣብሄር። ብዘይ ቅድስና ሓደ እኳ ንእግዚኣብሄር ኣይክርእዮን እዩ እሞ ንቅድስናን ንሰላም ምስ ኩሉ ሰብ እውን ሰዓብወን ይብለና ዘሎ። ስለዚ በዚኣ I think ገይረ ከዛዝማ ናይ ሕጂ። ምናልባት ግዜ እንድሕር ተረኺቡ ዳሕራይ ሓደ ዶክተር ፀጋይ ይቕሬታ ክመፅእ ኣይክእልን መልእኽቲ ስለ ዝሰደደ ወይ ግዜ ተረኽብና ወይ ኣብ ካልእ ክምላእ ተስፋ ገብር። I think ግን ነቲ ዝቕፅል ዘሎ ግዜ ነዚ ዘይምውሳድ ግን ኣብዚኣ ጠጠው ከብል እየ። የቐንየለይ። እሺ፣ እግዚኣብሔር ኣምላኽ ጸጉኡ የብዝሓልካ፣ ቃለ ህይወት የስምዓልና። ዶክተር ብርሃነ ሓውና፣ I think እቲ ትምህርቲ ኣዝዩ ኣገዳሲ ስለ ዝኾነ ግዜ ኣተኣኻኺልና እቲ ዘለና መደብ ክቕጽለልና ንገብር ክፍትና ዝመጽእ ዘሎ ሰዓታትና። ኬድና ኣብታ ካልኣይቲ መደብ ምኻድና ግን ገለ ቁርተይ ሓደ ቁርተይ ሕቶታት ዕድል ክንህብ ንኽእል ኢና ሕጂ። ምኽንያቱ ኣብ ምንታይ ከም ዘለና እውን ሚዛን ክኾነና ሕቶ እንተልዩ ኣብዚ ትምህርታዊ መደብ ስለ ዝኾነ ዕድል ክህበኩም እኽእል እየ። ሓደ ቁርተይ ደቂቕ። ሃብታም ድሕር ኣለኩም። ዲያቆን ኣለካ ኣብዚኣ። ሕቶ ንዶክተር የቐንየልና ነቲ ሰናይ ትምህርቲ። እታ ሕቶ ሲ ዝበሃል ኣሎ ሕጂ ከምዚ ዓሌታዊ፣ ንኣብነት ጥልያን ሲ ሓራቓት እዮም ዝበሃሉ። ኢንክሊኔሽን። ከምኡ ዝበሃል ኣሎ እሞ ክሳብ ክንደይ ናይ ሓቅነት ኣለዎ? ናይ ሄሬዲቲ ጉዳይ ማለት እዩ። ናይ ሄሬዲቲ ጉዳይ ኣይኮነን። ግን እንታይ ይበሃል፣ ናይ እንግሊዝኛ ቃል ትጥቀም፣ it's a learned behavior, learned behavior። ትመሃሮ። ስለዚ ነንሓድሕዱ ይመሃሩ። ኣቦኡ ከምዚ ይገብር ነይሩ፣ ኣነ ከምኡ ይገብር እየ። ኣቦኡ ዝተሓራረም እንተገይሩ ነታ ሰበይቲ፣ ንሰበይቲ ንወዲ ከዓ ልክዕ ከምኡ ይተሓራረም። ከምኡ ልክዕ ገጢምና እዩ። ኣብ ዲትሮይት ብዘለናዮ ሲ ሓደ መንእሰይ ወዲ ነታ ሰበይቲ ይሃርማ። እንታይ ኢላ ከምካ ትበልኮስ ብኣቦይ ከምኡ እዩ ዝሃርም ነይሩ ኢልና። ስለዚ እዚ ሄሬዲታሪ ዘይኮነ እዚ ካብ ኣቦ ዝተማሃሮ ማለት እምበር ናይ ዕርቃን ሄሬዲቲ ዝበሃል ዘሎ ነገር የለን። ጽቡቕ። ካልእ ሕቶ እንተልዩ? ኦኬ፣ ዶክተር፣ መጀመርታ እንኳዕ ደሓን መጻኻ። ኩሉ ግዜ እንዳመጻኻ ዓመት ዓመት ኢኻ ተገልግለና እሞ ብጣዕሚ የመስግን። I think እቲ ኣገልግሎት ሲ ሰረት እዩ ኮይኑኩም መስለኒ። ብጣዕሚ ዘገርም። ንሱ መንፈሳዊ ኹን ዋላ እቲ ኤዱኬሽን ኩሉ ይምህረና። ኣቦኡ እውን መምህር እዩ። ሓወቦኡ ቀሺ እዩ። ኣቦሓጎኡ ቀሺ እዩ። ስለዚ ኩሎም ዝሰረቶም ሲ ኣገልገልቲ ናይ ህዝቢ እዮም እግዚኣብሄር ሂቦም። ብጣዕሚ ዘሐጉስ። ሕጂ እታ ናተይ ሕቶስ ኣብታ እስማኤል ክኾን ከሎ ገጽካስ ተጋጌዳ ከይኮን ክትዕርየላ ኢኻ። ኣብ ገጽካ ዝረአ ምልክት ድዋ ሓደ ኣብታ ሕርቃን ክኾን ከሎ ግን ዝበዝሐ ይረአ። ክተዕርየላ ኢኻ ከም ገለ ገይረ ተረዲኣ ከይኮን ኣብታ ሕቶይ ተተረዲኣትካ። ማስል፣ ዝበዝሐ ማስል። ብዝሒ ናይቲ ማስል ዝጥቀመሉ እየ። እቲ ማስል ጭዋዳታት። ጭዋዳታት ንጥቀመሉ ንክንስሕቕ ወይ ከዓ ፈገግ ንክንብል ሲ ካብቲ ጭዋዳታት ንክንሓርቕ ንጥቀመሉ እሱ ሓደ እዩ። ስለዚ ናይ ምሕራቕ ኢልና ንጥቀመሎም ጭዋዳታት ኣዝዮም ብዙሓት እዮም። ሞስ ንባዕልና ፀገም ንኣቱ ኣለና ማለት እዩ። ብዙሕ ነገር ንህልኽ ኣለና ማለት እዩ። እቲ ስማይል ንገብሮ ግን ብቐሊል እዩ። ስማይል ኣብ ዝኾነ እዋን ስማይል እናገበርካ እንድሕር ክትዛረብ ኮንካን ፀዊካ ክትዛረብን በበይኑ ማለት እዩ። ክትፅዎ እንከለኻ ትጥቀመሎም ማእለያ ዘይብሎም ብዙሓት ጭዋዳታት እዮም። ኣብ ስማይል ግን ቀሊል እዩ። እቲ ቀሊል ነገር ኢና ገዲፍና እቲ ከቢድ ነገር ንነብስና ንህልኽ ኣለና ንምባል እየ ትጥቀመላ ማለት እዩ። ኣይ፣ ምስ እርጋን ኣተኣሳሲሩ እዩ መጀመርታ ኣቕሪብዋ። እቶም ሓራቓት ሲ ቀልጢፎም ገጾም ዝኣድርግ። ምኽንያቱ እቲ ጭዋዳታት ናይ ገጾም ብዙሕ ስለ ዝኾነ ክጽወጉ ከምዚታት ስለ ዝጭብጥዎ ገጾም ይኣድርግ ቀልጢፉ እዩ ኣቕሪብዋ ነይሩ። ሕቶ ኣላ። ሓቂ ዘይብሉ ሰብሲ ኣይሓርቕን እዩ። ሓቂ ዘይብሉ ሰብ ኣይሓርቕን እዩ። ነዚኣስ ብኸመይ ኢኻ ትምልሳ? ሕጂ እኮ እቲ ንብሎ ዘለና ክታይ መስለካ ኣይስምዖን እዩ ማለት ኣይኮነን እኮ። ሕርቃን ዝበሃል ዘሎ እኮ እንታይ እዩ? ጉድኣት ከምፅእ እንከሎ እዩ። ሓቂ ኣሎ። ሓቂ ሒዙ ግን ንኣብነት ሲ ሓደ ምሳሌ ኣሎ። ሓንቲ ድሀ ነታ ፅብቕቲ ናይ ባዞ ናይ ፍላወርስ ዕምባባታት ትሕዘላ ምሻላታ ባዞ ንዓኣ እቲ ቆልዓ ሰይርዋ። ኣይትመለስ ገለ ዓድና ካብ መርገም ከዓ ብጣዕሚ ሕማቕ ነገር ኣብ ዓድና ብጣዕሚ መርገም ኣሎ። እዞም ኣሜሪካ they swear ይብሎ እምበር ከምዚ ናትና መርገም ኣይትመርገም። እግሪ ከዓ ትሰበር ኣይትመለስ ገለ ዝብል ማዕለ መርገማት እናሰማዕና ኢና ዓቢና። ሕጂ እቲ ቆልዓ ልክዕ ምስ ኮነ እቲ ይሓምም እሞ ኣብ ሆስፒታል ይልክስ። ሕጂ እታ ሰበይቲ ብጣዕሚ መጀመርያ ነገር እታ መብዛሕተን ደቂ ኣንስትዮ ካብ ኣፈን ክወፅእ ከሎ መሲልወን ኣይኮነን ማለተን ኣይኮነን ከምኡ ማለት። ሕጂ እታ ኣደ ኣዝያ ጉያ ማለት ከምኡ ምዝራባ እውን ተሰሚዕዋ ማለት ባዕለይ ዘምፃእኩ ኢላ ጸሎት ናብ ኣምላኽ እውን ገይራ ማለት እዩ። ሕጂ ከምዚ ካብዚ ክንሪኦ ከለና እንታይ ማለት እዩ? ሓቂ የብላን ማለት ኣይኮነን። ተሰይሩ እዩ ዘሎ፣ ግን ክንድኡ ዶ ሪኣክሽን፣ ክንድኡ ከምኡ ዓይነት ምዝራብ ዶ የድሊ ነይሩ? ተዛሪብካ ከ ነታ ክስታይ ክትመልሳ ትኽእል ኢኻ? ኣይትመልሳን። ስለዚ ነቲ ዘሎ ሕርቃን ብግቡእ ምሓዝ፣ ብኣገባብ ምጥቃም እምበር፣ ብኡ ጌርካ ንኻልእ እንድሕር ነቲ ዝተፈጸመ ዕንወት ከይኣክል፣ ንስኻ ዕንወት ዲኻ ትውስኽ ዘለኻ ማለት እዩ። ንዒ ኢና ዘለና ማለት እዩ። ሓንቲ ሕቶ ክትመፅእ ጸኒሓ፣ እታ ኣርእስቲ ኣንገር ስትረስ ኢልና ኢና ዘለና። ሕጂ እቲ ኣንገር ሲ ፊድ እዩ ዝገብሮስ፣ ናይ ሪሊዝ ሜካኒዝም እዩ። ሕጂ ኣብ መንጎ ስትረስን ኣብ መንጎ እቲ ኣንገር ዘሎ ሪሌሽንሽፕ እንታይ እዩ ዝመስል? ያ፣ እቲ ሕጂ እቲ ዓንቶ ዝበልና ኢና፣ እቲ ሳዕቤን ናቱ ከምፅእ ከሎ ንነብስኻ ክጎድኣካ እንከሎ መስመር ሓሊፉ ኣሎ ማለት እዩ። ናብኡ ከዓ ናብ ፀቕጢ ይኸይድ ኣሎ ማለት መስመሩ ክሓልፍ ከሎ እምበር በቲ ዝመፅእ ነገራት ክትጎዲ ትኽእል ኢኻ። ወይ ኣብቲ ጓሂ ጥራሕ ዘይኮነ ግን ሲ እንታይ ኢኻ ክትገብር ዘለካ? እንታይ ብኸመይ ይፍታሕ ክእል? ሕጂ ከምታ ዝበልናያ እታ ባዞ እንድሕር ተሰይራ ሲ ተወዲኣ ተሰይራ እያ። ዋላ ሓንቲ ነገር ክትገብራ ኣይትኽእልን። እውን መዓልቲ ትፅርፍ በዓል ገለ ሕደር ለውጢ ተምፅኦ ነገር የለን። ግን ንክተምፅኦ ትደሊ ዘሎ ነገራት ለውጢ እንድሕር ሃልዩ ከዓ ይህን ይህን ኢልካ ክትፈትሖ ትኽእል ኢኻ ማለት እዩ። ዋላ ነገሩ ሳዊ ይህን ይህን ኢልካ እንድሕር ከይትፈትሖ ዘይትኽእል ኮንካ እሞ ሒዝካ እንድሕር ስቕ ኢልካ መሊስካ ከዓ እናተታረረ እንድሕር ትኸይድ ኮንካ እናተረሓሕካ ኢኻ ክትከይድ። እሱ ከዓ ፀቕጢ ይፈጥር፣ ናብ ፀቕጢ ገፁ ክኸይድ ኣሎ ማለት እዩ። ሕጂ ነገራት ዘሎ ሲ ባዕልና ኢና ሪስፖንድ ንገብር። ከመይ ጌርና ኢና ክንምልሰሉ ንኽእል? ብኸመይ ጌርና ኢና ክንሪኦ ንኽእል? ዝኾነ ነገር ክኾን እዩ። ንኣብነት ሕጂ ትማሊ ምሸት ሲ ኣነ ንዓ ሰዓት እንደ ፍርቂ ለይትን ፈረቓን ገለ ኣትየ ማለት እዩ። ኣብ ስራሕ ወይ ስለ ዝነበርኩ ንቅድሚ መገሻ ስለ ዝነበረኒ፣ ዳብል ክሊኒክ ስለ ዝነበረኒ፣ I was really late። ሌት ስለ ዝኾንኩ እየ፣ ካብ ምትራፍ ኢለ እየ መፅየ ማለት ምሽት። ሕጂ ኣብቲ ሆቴል ምስ በፃሕኩ ግን ቁፅሪ ናይ መርጌታ ምስኦም ክድቅስ ተባሂሉ 922 ነይራ እታ ቁፅሪ። ሕጂ እቲ ኣብቲ ሪሰፕሽን ዘሎ ኣይትኣቱን ኢኻ ኢሉኒ ማለት እዩ። ናብ ኩሎም ደዊለ መምህር ተኽሉ እቲ ቴሌፎኑ ኣጥፊኡ ደቂሱ። ኣቦይ መርጌታ ኣይሰምዑን እዮም። ኣቦይ ናብ መጨረሽ ናብ ኣቦይ ቀሺ ዲበ ደዊሎም ኣይሰምዑን እዮም። ሕጂ እቲ ሰብኣይ ኣይትኣቱን ኢኻ፣ እንታይ ክትገብር ትኽእል ማለት እዩ? ክትሓርቕ ትኽእል ኢኻ፣ ድላይካ። እታ ዓተምፅእ ግን ከምኡ ስለ ዝገበረ። ሕጂ ስለ ጠጠው ኢለ ማለት እዩ። ካልእ ቦታ ከዓ የለን፣ ካልእ ከይሕዝ ማለት እዩ። ሕጂ ጠጠው ኢለ ነቲ ሰብኣይ እንታይ ኢለ ክላሳለስ ጀሚረ ማለት እዩ። ወይ ደውለሎም፣ ክድውሉ እውን ኣይትኽእል፣ ናብታ 92 ትብለላስ ክድውል ኣይትኽእልን ኢኻ እዩ ዝብለኒ ዘሎ። ሕጂ ኣባይ ይምልከት ማለት እዩ እቲ ዋና ነገር። በዚኣ ኣነ ክሓርቕ እኽእል እየ፣ በዚኣ ከዓ ስቕ ኢለ ክሓልፋ እኽእል እየ ማለት እዩ። ከምኡ ጌርና ንኽንሪኦ ማለት እዩ። መጨረሽኡ ኣደንጊፀ እንዶ ኮይነ ማለት እዩ፣ ደዊሉሎም መርጌታ ተሲኦም ማለት እዩ። መፂኻ ክትእትዎ ኣለካ ኢልዎም ማለት እዩ። ሕጂ ምስ ብድቃስ ልቦም ንታሕቲ ወሪዶም ማለት እዩ። እታ ሒዝና ኣቲና ማለት እዩ። ሕጂ እቲ ኩነታት በብዓይና እናገበርና ክንሪኦ ንኽእል ኢና። ናይ ብሓቂ ኢኻ ዝብለኩም ዘለኹ፣ እታ ላቦራቶሪና እንድሕር ርኢናያ ኮነ፣ every day there is something and then you have to know how to deal with it ማለት እዩ። እግዚኣብሔር ይመስገን። ኣይትግርሃን፣ ናኽለና እዩ ሕጂ። እታ ትምህርቲ ግን፣ እቲ ዋይ ገብታ ናይ ዝመፅእ ዘሎ ሰዓታት ዘለና ግዜ እግዚኣብሔር ይመስገን እምበኣር፣ ሕጂ ክንቅፅል ኢና ናብታ ሳልሰይቲ ስብከትና። ገጽ እግዚኣብሔር ገጹ ምስ ዝኽውል ህይወት እንታይ እያ ትመስል ዝብል ኣርእስቲ ክህልወና እዩ። እግዚኣብሔር ይመስገን። ኣቦና ቀሺ ጴጥሮስ እዮም ከቕርቡልና። እንኳዕ ደሓን መጻእኩም ኣቦና። ናብ ክብለኩም እሞኒ፣ ክንደይ ደቓይቕ ዘለዋና? 45 ደቂቃ ማለት እዩ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዓይንተ እግዚኣብሔር ኣቦታት ካህናት፣ ሊቃነ ምስጢር ዲያቆናት፣ ኣቦታት ኣዴታት፣ እግዚኣብሔር ፈቒዱልና በዚ መስመር እዚ ብርሑቕ ኮይንኩም ንትከታተሉና ኩልኩም ህዝቢ ኣምላኽ ብልዑል እግዚኣብሔር ስም ብሓደ ወዱ ጎይታናን ኣምላኽናን መድሓኒና የሱስ ክርስቶስ ፍጹም ሰላም። ከመይ ኢልኩም ኣለኹም? እግዚኣብሔር ይመስገን። እግዚኣብሔር ይመስገን። ከመይ ጸኒሕኩም? እግዚኣብሔር ይመስገን። ከመይ ኢልኩም ሓዲርኩም? እግዚኣብሔር ይመስገን። ኣሜን። ሓያልን ልበ ባህርን እግዚኣብሔር ኣምላኽና ብኣናን ብኹማት ባሮቱ ብኣንደበት ኩሉ ፍጥረታቱ ዝኸበረን ዝተመስገነን ይኹን። ከም ፍቓድ እግዚኣብሔር፣ ሎሚ ኣርእስቲ ተዋሂባትኒ ዘላ እግዚኣብሔር ከስተምህረና ክምዕደና ምእንቲ፣ ብመንፈስ ቅዱስ ምርጫ ዝረኸብናዮ ሃይለ ቃል ኣርእስቲ ጌርና ክንመሃር ኢና። እግዚኣብሔር ገጹ ክኽውል እንከሎ ህይወት እንታይ ይመስል ዝብል መቐጸልታ ናይ ዝሓለፈ ተኸታታሊ ኢና ንምሃር ዘለና ማለት እዩ። እቲ ኣርእስቲ ብሓፈሻ ናይዚ መዓልቲ እዚ፣ ስሙር ጥቕስና፣ ነዚ መዓልቲ ዝኸውን ንምሃረሉ ዘለና እንታይ እዩ ዝብል እዩ ዘሎ እቲ ጥቕሲ ንዓመታዊ በዓልና? ኦ ኣምላኽ ሰራዊት፣ ኦ ኣምላኽ ሰራዊት፣ ምለሰና፣ ምለሰና፣ ክንድሕን ድማ፣ ክንድሕን ድማ ገጽካ ኣብርሃልና። ገጽካ ኣብርሃልና። ብዛዕባ ገጽ ምብራህ እግዚኣብሔር ትማሊ ተማሂርና ኢና፣ መእተዊ እንዳቐጸለ እዩ። ኣብታ ናተይ ከተኩር እየ ማለት እዩ። እግዚኣብሔር ገጹ ክኽውለልካ ከሎ ህይወት እንታይ ትመስል? ህይወትና እንታይ ትመስል? ብዛዕባ እዚኣ ኣርእስቲ ክሓስብ ከለኹሲ፣ ብዙሕ ክዳሎ ይደለኹ። እንታይ ስቕ ኢለ ይሓስብ እሞ እቲ ህይወትና ከዓ ይረኣየኒ። ኣብ መፅሓፍ ቅዱስ ሉቃስ ማርቆስ ክብል ኣነሲ ዘይተፃሓፈ ህይወት ከለናሲ እቲ ናትና ህይወት ዲስካስ ዘይንገብረሉ ስለሲ እንታይ መሊሳ ከዓ እዚ ከዓ እቲ ናትና ከዓ ህይወትካ እንተተዛረብካሉ ከዓ ኩነኔ ኮይኑ ከዓ ማለት እዩ። ኩነኔ ኮይኑ ከምዚ ሎም ግዜ ኮፍ ኣቦታትና ነይሮም እሞ ታሪክ ንሰምዕ እሞ ብዛዕባ ሽግሩ ተዛሪቡ ዝኩነን ሰብሲ ኣይንሰምዕን ነርና። ንሽግሩ ሰብ ተዛሪቡሲ ፖለቲካ ክበሃልሳ ኣይንሰምዖን ነርና። ነቲ ህይወቱ ዘሎ ፀገሙ ተዛሪቡ ሰብሲ ሰባት ተወዲቦምሲ ድምፂ ከይስማዕ ቃንዙ ከይረአ ዝግበረሉ ዘመን ኣይረኣናን ነርና ማለት እዩ። ምናልባት ፀላኢኻ ከምኡ ክገብር ይኽእል ኢልኩም ትሓስቡ ትኾኑ። ንምንታይ እዩ ክገብር? ፀላኢኻ ከማንሲ ሽግርካ ደገ ክወፅእ ክትነዓቕ ገለ እዩ ዝደሊ ከማን ፀላኢኻ ከማን ኣዛ ኣይሓቁን። ፍታዊኻ ኸ ሰብ ክበፅሓልካ ይጓየየልካ ነግረልካ። ናትና ግን ፍሉይ ህይወትና እንተሪእናዮስ ብዘይካ ፖለቲካ እዩ። ካልእ መፀውዒ ዶ ንረኽበሉ ንኽእል? ብምንታይ ገይረ ክዛረብ ንሽግረይ ትብል? ንሽግርካ እንተተዛሪብካሉ ሰብ ፖለቲካ ኣለካ። ናይ ቤተ ክርስቲያንካ ፀገም እንተተዛረብካ እዚ ፖለቲካ ይብለካ። ቋንቋ ስኢና ኣሎ። ቋንቋ ስኢና ኣሎ። ሰማዒ በሎሞ እዩ። ንሞት ሰሜጣኻ ንሞት ጅግና ትበሃል ሞት ይትረፍ ተይልካ ነው ዝኾነሉ ኮይኑ ሕጂ ንሕና ሲ እግዚኣብሔር ገፁ ክኽውለልካ ከሎ ህይወት እንታይ ትመስል ሲ ናይ መን ኣብነት ክምፅእ ክእል ካብ መፅሓፍ ቅዱስ? ብዛዕባ ደቆም ዝበልዑ ንሕና ኢና። ንደቁ ውሕስነት ዘይህብ ሕብረተሰብ እንተሎ ኤርትራዊ ጥራሕ እዩ። ደቁ ካብ ወለዱ ተስፋ ቆሪፁ ባሕሪ ባዕገዱ ዝኸይድ ኤርትራዊ ጥራሕ እዩ። ሕጂ ነዚ ሲ ናይ መን ኢኹም ኣርእስቲ ክትደኽምሉ ትኽእሉ? ካብ ወለዱን ካብ መራሕቱን ካብ መራሕቲ ሃይማኖት ካብ ኩሉ ተስፋ ዝቆረፀ ሲ ኤርትራ ስለትኸልለልና ኢኹም ዝብል ዘለኹ። እዚኣ ከዓ ፖለቲካ ከይትኾን እንታይ ኢለ ክትዋዓም ካብኣ ኮይና ሕጂ ሲ እሞ ሲ እንታይ ኢና ክንርእዮ ንኽእል ማለት እዩ። ካበይ ሲ ክንረኽቦ ንኽእል? ግን ንብል ከይተርፍ ኣነ ብመላይ መፅሓፍ ቅዱስ ክጅምሮ። ኣብቲ መፅሓፍ ሲ ናይ መጀመርያ ገፅ እግዚኣብሔር ክኽወለሉ ዝከኣለ ሲ ኣብ ዘፍጥረት እንድሕር ርኢና ሲ ብዛዕባ እግዚኣብሔር ከመይ ገይሩ ግሩም ገይሩ ነገራት ከም ዝፈጠረ እግዚኣብሔር ኩሉ ዝገብሮ ራእይሞ ብዙሕ ፅቡቅ ኮነ ሰናይ ኮነ እዩ። በቃ ብግርማ ብክብሪ ዝኾነ ክፉእ ዝበሃል ዘይብሉ ኩሉ ፅቡቅ ኮነ። ሰብ ከዓ ካብ ኩሉ ንላዕሊ እግዚኣብሔር ዝመስል በቃ ብናይ እግዚኣብሔር እግዚኣብሔር ሲ ከም መልክዕና ከም ምስልና ብዘተ በቃ ዝፈጠሮ ኣወቂቡ ንዑ ዝመስል ገይሩ ዝጎድሎ ዘይብሉ ኮይኑ ተፈጢሩ ኩሉ ከዓ ተባሂሉ ከም ሰብ እንታይ እዩ ክደሊ ነይርዎ? ኩሉ ተተባሂሉ እንታይ እዩ ዝጎድልዎ ነይሩ? ኣይጎደሎን። ዝጎደሎ ነገር ኣይነበሮን። ዝሓሰቦ ነገር ኣይነበሮን። ግን ሰብሲ እንታይ ኮይኑ ሕማቕ መሪፁ? ሕጂ ናይ ኣዳምን ናይ ሄዋንሲ ንመስተሓረቂ ዘይኮነስ ሓንቲ ግዜ ድም ተጋግዮም ንሕና ንመዓልቲ ክንደይ ግዜ ኢና ንጋገ? ሚልዮን ግዜ ንጋገ ንኸውን። ሚልዮን ካልኢት ተሕሊፍና ማለት እየ። ካልኢታትና ኩለን ጌጋ እየን። ግን ረኣይዎ ፅቡቅ እንዳነበሩ ኮይኖም ክፉእ ሓሳብ ክፉእ ሰይጣን ኣእምሮኦም ዝቋፃፀር ክፉእ ሓሳብ ይመፅእ። ሕጂ ደጋጊሙ መፅሓፍ ቅዱስ ወደይ ኣእምሮኻ ሃበኒ፣ ልብኻ ሃበኒ፣ ልብኻ ሓሉ፣ ኣእምሮኻ ሓሉ ዝብለና ስቕ ኢሉ ይኮነ። ሕጂ ናይ ሓሳብ ምቅያር ምስ መፀ እዩ ሽግር መፅኡ። ሰይጣን እንታይ ይብሎ ነይሩ? ኣምላኽ ሲ እንታይ ኢልኩም? ካብ ኩሉ ካብዚ ኣይትብልዑ ኢሉ። ወ ኢልና ካብ ዝበላዕኩም ከምኡ ክትኮኑ ኢኹም፣ ፅቡቅ ሕማቅ ክትፈልጡ ኢኹም፣ በቃ እሱ እዩ። እቲ ጽቡቕ እዩ፣ በቃ ካባኹም ከዓ ገደሊቶም ሰባት ኢኹም። እቲ ቅድሚሲ ጽቡቕ እንድዮም ነይሮም፣ እንታይ ሕማቕ ነይርዎ? እቲ ዝነበርዎ ሲ፣ ነቲ ዝነበሮም ጽቡቕ፣ እቲ ዝነበሮ ጽቡቕ እንታይ እዋን ተረሲዑ? ካልእ ጽቡቕ ደልዮም ዘይፈልጥዎ ጽቡቕ። ኣምላኽ ክኾኑ ደልዮም ዘይኮንዎ ካልእ። ሕጂ እዚ ኩሉ ብኡ እንዳተመላለሰት፣ እዚ ኩሉ ትሪኣ ዝነበረት ገረብ፣ ሽዑ ግን ካብ ቅድሚ ሕጂ ክትሪኣ ከላ ሞት እያ ትርኢ ነይራ። ሞት ዝበሃል ከም ዘሎ እያ ትርኢ። ሽዑ ግን ዝረኣየታ ተዋናውን ኮይና ተራእየታ። ኣእምሮኣ ንኻልእ ስለ ዝሃበቶ። ኣተሓሳስባኣ ኣይተቐይሩ፣ እታ ገረብ ኣይተቐየረትን። ሕብራ ኣይቀየረት፣ ካልኣ ኣይቀየረት፣ ኩሉ ሓንቲ ዝተቐየረ ኣይነበረን። ወይ ከዓ ናይታ ገረብ ገጽ እውን ኣይተቐየረን። ሄዋን እውን ከምኡ ዝተቐየራ ነገር ኣይነበረን። ብኣእምሮኣ ግን ለካ ዝጎደሎ ኣሎ ማለት እዩ። ብግምት ዶ ትነብር ኢኻ? ብግምት ዶ ጎዲሉ ይህሉ ይኸውን እዩ ትብል ኢኻ? ስምዒትካ ተጎዲሉ፣ ጎዲሉ ተሰሚዕካ ትገብር። ነዚኣ ክምልኣ እኮ ትብል። ምንም ዘየሎ ኮነ ግን ሰይጣን ኣእምሮኣ ናብ ባዶነት ወሲድዎ። ሽዑ ካብኣ ምስ በልዐት ኩሉ ጉድ ኮይኑ ማለት እዩ። እቲ መጀመርያ ዝኾነ ግን ክብሪ ኣምላኽ ካብኦም ተላዒሉ። ሕጂ ኣምላኽ፣ ብዛዕባ ኣምላኽ ገጹ ምስ ከወለልካሲ ህይወት እንታይ ትመስል ዝብልሲ፣ ትማሊ ኣቦና ብሰፊሑ ደጋጊሙ ከላይ ምስ ሕቶኡ ገይሩ፣ ኣምላኽ ዶ ገጹ ይኽውል እዩ? ኣምላኽ ደኣ ገለ ዝብል፣ ኣምላኽ በየናይ ገጹ? ናበየናይ ክኽውሎ? ናበየናይ ክሓቆ? እቲ ምስጢር ግን ባዕሎም ሄዋንን ኣዳምን ክነግሩና እዮም። ገጽ ምኽዋል እንታይ ምዃኑ። ምጥራዩ ከም ዘሎ ፈለጡ ኢሉ። ቅድሚኡ ኸ ኣየናይ ዓለባ ነይርዎ? ክብሪ ኣምላኽ እዩ ነይሩ። ክብሪ ኣምላኽ ግን ካብኦም ተቐንጢጡ ውሸጡ። ክብሪ ኣምላኽ ምስ ሰኣኑ ግን፣ ሕጂ ሕሰቡ፣ ኣምላኽ ኣብ ዘለዎ እዩ ዘይተንቀሳቐሰ። ሙሉእ እዩ። ናበይ ክንብሎም? ናበይ ከይዱ ክንብሎም? ካብዚ በዚ ናብዚ፣ ኣብዚ ክሳብዚ ዝበሃል የብሉን። ኣምላኽ ንብሎ ኣብ ኩሉ እዩ ዘሎ። ኩሉ እዩ ኣምላኽ። ዝተቐየረ ነገር የለን። ንሶም ግን ተቐይሮም። እንታይ እዩ? ክብሮም ካብኦም ከይዱ። ሽዑ ኣምላኽ እኳ ሲ ምስኦም ከም ዘየለ መሲልዎም፣ ግን ኣምላኽ ምስኦም ነይሩ ዶ ኣይነበረን? ናበይ ክኸይድ? ዝንቀሳቐስ ኣይኮነን። ካብዚ ናብዚ ዝግዕዝ፣ ከምዚ ክትከውን ከለኻ ናብዚ ዝኸይድ። በዚ ከምዚ ክትብሎ ከለኻ ናብዚ ዝሕባእ ኣይኮነን። በቃ ንስኻ ኢኻ ከም፣ ንስኻ ኢኻ በቃ ኣእምሮኻ ዝበለካ ትኸውን ስቕ ኢልካ በቃ እንድሕር ካብ ኣምላኽ ወጺኻ። ሽዑ ብደመ ነፍሲ ኢኻ ትኸይድ፣ መንፈስ ዝበሃል የለን። ባዕልኻ ኢኻ ኣንጻር መንፈስ ኣምላኽ ስለ ትኸውን። ሽዑ እንታይ እዮም? መጀመርያ ምስ ተራእዩ ካብ ንሓድሕድ ሃዲሞም ማለት፣ እቲ ምፍሕፋሕ፣ እቲ ምፍልላይ። ድሕሪኡ ኣምላኽ ከይዱ ከዓ ክሕብኡ መሕብኢ ደልዮም። ኣምላኽ ግንስ ተሓቢኦም፣ ተሓቢኦም ምስ ክሕብእዎ ዶ ኾኑ? ሕጂ ኣምላኽ እዩ ገጹ ሓቢኡ፣ ንሶም እዮም ገጾም ዝሓብኡ ዘለዉ። መን እዩ ገጹ ዝኽውል ዘሎ? ሓጢኣት ንሓጢኣተኛ ተሳድዶ ተባሂሉ ተጻሒፉ። ስደት፣ በቃ ሰብ እዩ ዝስደድ። ከይዱ ከይዱ ካብ ኣምላኽ ክርሕቕ ከሎ፣ ብእምሩ እዩ ዝርሕቕ። ካበይ ክርሕቕ? ናበይ ክኸይድ? ኣብ ኣምላኽ፣ ኣብ ውሽጢ ኣምላኽ እዩ ዘሎ። ኣምላኽ ዘይብሉ ቦታ ኣሎ ድዩ? ኣምላኽ ዘይበጽሖ ኣሎ ድዩ? ኣምላኽ ዘይርእዮ ኣሎ ድዩ? ንኣምላኽ ክኽወል ዝኽእል ከ ኣሎ? ግና መሲልዎም እንታይ ክገብሩ? እንድሕር ናብ ባዶነት ወዲቕካ፣ መንፈስ ኣምላኽ እንተርሒቑ፣ ኩሉ እዩ ዝኽወለካ። ክብሪ ኣምላኽ እዩ ተኸዊልዎም። ኣምላኽ ከ ኣይኮነን ካብኦም ከዊልዎ። መን እዩ ከዊልዎ? ሓጢኣቶም ባዕሎም። ንሶም እዮም ተኸዊሎም። ድማ ኣምላኽ ከይሪኦም እሞ ከይበጽሖምሲ፣ ዋላ ነቲ ኣእምሮኦም ንኸይረኣዩ ከላ እዮም ካልእ ስራሕ ዝሰርሑ ዘለዉ። ንኸይረኣዩ እንታይ ይገብሩ ኣለዉ እንደገና? ኣለኹም ዶ ምሳይ? እንታይ እዮም ዝገብሩ ዘለዉ ኢልና እዮም? መሻኪን ይሕብኡ። ካብ ምሕባእ በረኸት ዘሎ መስልዎም። እቲ ዝኸሰርዎ ከም ዝመለሰሎም እኳስ ከመይ ገይሮም እሞ ይቑሙ? ግደፍዎ እሞ ኣምላኽ ዝኣክል ምንም ዘጉደለልካ ዘየለ ካብ ባዶ ተበጊስካ ኣንጻሩ ክትለዓልሲ፣ ኣብ ቅድሚ ፈታዊኻ ከማን ሓንቲ መዓልቲ ጌጋ ውዒልካ ሕማቕ እንተሰሪሕካሲ ገጹ ክትርኢ ተድፍረካ ድያ? ኣብ ቅድሚ ትቖመላ ሓይልን ትብዓትን ትረክብ ዶ? ምንም ብሩኽ ይኹን ተሓውኻ፣ ብፍላይ ከቢድ በደል እንድሕር ጌርካ፣ ይቕረ ኢሉልካ ክንሱ እኳ ይቕሬታ ይስማዓካ። You always feel guilty። ብፍላይ ካ ዘይጉዳእ እንተጎዲእካ፣ ጠቃሚኻ፣ ሓላይኻ፣ ፈታዊኻ፣ ኩሉ ዝገብረልካ ንዓኻ ምንም ዘይስስዕ፣ ንስኻ ግን ዘይጸግብ ሸውሃት ዝጎደለካ ዘሎ መሲልካ ከምዚ ናይ ኣዳምን ሄዋን ሰይጣን ብዝዘወሮ ኣእምሮ፣ ሰይጣን ብዝበከሎ ሓሳብ መንፈስካ ምስ ጠፍአ ዝኸድካዮ ሂደት ናይ ሞራኻ ጸገም እኮ እዩ። ሰኣን ምሕላውካ መጀመርያ፣ ሰኣን ምኽብካብ ዝኸድካዮ ግን ኣብ ቅድሚ ፈታዊኻ ጠጠው ምብል ትብዓት ትረክብ ዶ? ይቕረ ይበለልካ። እኳ ደኣ በዓል ይድለኻ፣ በዓል ፈታዊኻ በዓል ይድለኻ ዶ ትርከበሉ ዶ? ኣይንርከበሉን ንፈታዊና። ከመይ ገይረ ገጽኩም እዩ? ይቕረ ኢሉካ፣ ኖ፣ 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 ይትረፈኒ፣ ይትረፈኒ በል። እኳ ደኣ ክጻልኣካ፣ ንዘለኣለም ክባትኽ ክራገመካ ኢኻ ትደሊ። ዝፈኩሰካ ይመስለካ፣ ካብኡ በረኸት ኣሎ። እዚ ናይ ሰብ ባህሪ እዩ። ምስ ሰብ እኳ ከምኡ ኢና። ኣይኮነን ምስ እግዚኣብሔር። ኣምላኽ ክርሕቀካ ከሎ ወይ ከዓ ኣምላኽ ገጹ ክውለልካ ከሎ ህይወት እንታይ ትመስል? እንታይ ትመስለኩም? ምናልኩም ንዓኹም እንታይ መሲላትኩም ሓጢኣት ትሰርሑ ከለኹም? እንታይ ትመስለኒ? ካብኡ ዝቐጸለ ቃየል ንሓዉ ክቐትል ከሎሲ ኣምላኽ ግደፍ፣ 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 ክንደይ ግዜ ግደፍ ኢልዎ? ሰይጣን ግን ብኹሉ ብትዕይንት ብትርኢት ኣልዎ። በቃ ግደፍ፣ ትቃጸወካ ኣላ፣ ሓሳባ ክትስዕበካ እያ፣ ተመለስ፣ ግደፍ እናተባህለ ግደፍ። ግደፉ ምንም ዘይዓጅበና ሰባት ኣለና። ክሳብ ባዕላ ተሳደና፣ ክሳብ ክሳድና ትቆርጸና። ናይ ቤተ ክርስቲያን ትምህርቲ እኮ ግደፍ እኮ እዩ። ግደፍ ናብ የማን ተመለስ፣ ግደፍ ጸጋም ሓሳብ፣ ግደፍ ልብኻ ዕጹ፣ ግደፍ ሰይጣን መጸካ ኣሎ። ሰይጣን እንታይ ይገብር? መስከ ክሪኦ እናበልና ንሕና ግን ንኸድ። ንሓዉ ምስ ቀተለ ግደፍ፣ ግደፍ፣ ግደፍ ኩሉ ምስ መጀመርያ ተሰሚዖ በቃ ናበይ ኣምላኽ መፂኡ እንተሓተቶ ኣበይ ኣሎ ሓውካ? ንሓላዊ ሓወይ ስንባደ ይበልካ እኒ። መን ሓላዊ ጌርካ? ሓደ ሓላዊ ሳይትኮን ዕድለኛ እዩ ዝረኽቦ። ግን ቀታሊ ሓውካ እዩ። ይሓቶ እዩ ዘሎ ክንሳሕ፣ ከቕርቦ እዩ ዝደሊ ዘሎ ኣምላኽ። ቃየል ግን ክቐርብ ኣይደለየን። ኣምላኽ እንታይ ከም ዝወርዶ ምስ ፈለጠ ግን እቲ ዝበሎ ቃል ግን ስምዕዎ። ኦ ኣምላኽ፣ ሓጢኣተይ ክጸሮ ዘይከኣለኒ ከቢድ እዩ። ዝረኸበኒ ክቐትለኒ፣ ኣብ ምድሪ ከዓ እባሕባሕ ክኸውን፣ ጃጃው ክኸውን ዘይከኣል ጾር እዩ፣ ዘይከኣል። ኣበይ? ሕጂ ሕሰብዎ። ሓጢኣት ምስ ሰርሐ ሰብ እዚኣ ትስምዖ። እዚኣ ትስምዖ። ምንም ዘይኮነ ብሓጢኣት ይፈርም። ተፈለጡ፣ ተለኣኹ፣ ዋላ ጭሩ እኳ ኣብ ዘይብሉ ነውሪ ገይሩ ቀሲኑ ክሓድር ዝኽእል ቀጣፊ የለን። ቀሲኑ ክሓድር ዝኽእል ገባር ክፉእ የለን። ግብሩ ኣየደቅሶን እዩ፣ ኣብ ውሽጢ እዩ ዘሎ። ሕልንኡ ኣየደቅሶን እዩ። ሽዑ እንታይ ዝኸውን? እዚ ሰብ እዚ፣ ግደፍዎ እንዶ። እታ ናብዚኣ መፂና ጸሎት እንገብራሲ ኣብታ ደገ ተባኢስና ተፃሪፍና ገለ መፃና ጸሎት ተኣቢና ሰባት ኣለ። ጠጠው ኢላስ ሰምዓኒ ዶ ኸውን ክራ እንታይ ሰብ ከየሱ ናብ ጀሚራ ውዳእ የለ ኣንተ ልብኻ ከይካ እኮ ኢኻ። እታ ናይ መጀመርያ ምሓር ከመይ መሲልኩም? እታ ኣብቲ ክትሓስባ ከለኻ፣ እታ ነታ ክፍእቲ ክትሓስባ ከለኻ፣ እታ ምስ ተዛረብካ ዝኸፍአ፣ ውፅኢት ናይ መልሓስካ ዝወለደቶ ከዓ ዝኸፍአ ዕዳ፣ ውሽጢ ተተሓውሽዎ ከዓ ካልእ ዕዳ። ብዙሕ፣ እዚ ኩሉ ተቃራኒ ከመይ ጌርካ ኣምላኽ ይሰምዓኒ ኢልካ ትብዓት ክትረክብ ትኽእል? ምስ ኣምላኽ ኣለኻ ዶ? ውሽጥኻ ነገርካ ከም ዘየለኻ፣ ኣምላኽ ከም ዘይሰምዓካ ካብ ባዕልኻ ኢኻ ትምስክሮ። እቲ ኣርቲፊሻል ዝኾነ ነገር ግን ክንገብር ንኽእል ኢና። ክንመጽእ ንኽእል፣ ከነብል ንኽእል። ቁርባን ምስ በጽሐ ከም ካልእ ዓዲ ኮና ተበላሽና ኢና፣ ካብ ኣቦታትና ወፂና ኢና። ቆለውዓት ኮይንና ሰዲድና እኮ ጌርና ኢና ንኸይድ። የለን እኮ፣ ንሱ እኳ ንሱ። ካብ ናይ ኣምላኽ መኣዲ ደኣ እንታይ ፈሊካ? እ? እንታይ ፈሊካ? ፌልካሲ ባዕልኻ ኢኻ። ንሱ ዶ ተፈለዩካ? ንሱ ንዓዲ ዓድን እዩ ዝብለካ። ግን ዘየብልዓካ እንታይ እዩ? ዘየስትየካ እንታይ እዩ? ምስ መርዓዊ ከምኡ ዘየብለካ እንታይ እዩ? መን እዩ? እንታይ ይመስል? እንታይ ህይወትካ እያ ትመስል? እንታይ ህይወትካ እያ ትመስል? ኣምላኽ ገጹ ምስ ከወለልካ። ሕጂ ኣምላኽ ኣይኮነን ጸላኢ ኮይኑ ገጹ ዝኽውል። ዝኽውለልና ንዓና ሓጢኣትና እቲ መጽሓፍ ብቋንቋና ስለ ተጻሕፈ እዩ። ኣእምሮና ብዝርድኦ ብተምሳሌነትና ዓይንና ወይ ኣእምሮና ክቕበሎ ብዝኽእል ተገሊጹ ብዝስምዓና እሱ እዩ። ሕጂ እቲ ኣምላኽ ገጹ ምኽዋል ክብሪ ኣምላኽ ካባኻ ምኻድ ምርሓቕ ማለት እዩ። ሰብ ብክብሪ ኣምላኽ ይኩሉ፣ ሰብ ብክብሪ ኣምላኽ እዩ ዝርኢ። መንፈስ ኣምላኽ እዩ ንሰብ ሓይሊ ጉልበቱ። መንፈስ ኣምላኽ እዩ በረኸቱን ግርማኡን ልዕልንኡ። መንፈስ ኣምላኽ እዩ ጥዕንኡ። መንፈስ ኣምላኽ እንድሕር ባዕልኻ ኣርሒቕካዮ ካብኡ ነተር ኣእምሮኻ ድማ ኣይኮነን፣ ሓሳብካ ዝተስተኻኸለ ኣይኮነን፣ ተስፋኻ ምህሙን እዩ። ኩሉ ብደመ ነፍሲ እንስሳ ዝነብሮ ናብራ ኢኻ ትነብር፣ ካብኡ ዝሓይሽ የለን። ብተንኮል ጥራሕ ኢኻ ንእንስሳታት ክትበልጾም ትኽእል። ካብ ብልጠት፣ ካብ ክፋእ ዶ ናብ ክፋእ ንነፍስኻ ዘምርር እንዳገበርካ ክትከይድ ትኽእል ኢኻ። ካብ እንስሳ ተፈሊኻ ግን ከተዕርፍ ኣይትኽእልን ኢኻ። ዝፈሊ ነገር የብልካን። ጠባያዊ ሰብኣዊ ጠባይካሲ እንስሳዊ ባህሪ ጌርካ ኢኻ ትኸይድ ካብኡ እኒኦ። ኣምላኽ እኮ ክኹሕኳሓካ እዩ ዘሎ። ኣምላኽሲ ኣብ መጽሓፍ ቅዱስ ንስኻ ሓጢኣተኛ ኢኻ እሞ ናባይ ከይትመጽእ ዝበላ ጽሑፍ የለን። እስኪ ከምኡ እንተኢሉስ ነየናይ ጻድቕ ደልዩ ኣብ መስቀል ውዒሉ ክመጽእ ከሎሲ ናይ ሰብ ወዲ ኣምላኽ እግዚኣብሔር ወልድ ኢየሱስ ክርስቶስ ሰብ ዝኾነሉ መሰረታዊ ሲ ናፍቖት ናይ ሓጢኣተኛታት እዩ፣ ናይ ሓጢኣት ኣይኮነን። ባህሪኡ ምስ ሓጢኣት ጥራሕ እዩ ዘይሰማማዕ። ንሓጢኣተኛ ግን ብሓጢኣተኛታት እንድዩ መስቀል ውዒሉ። ዋላ ተኸሰሉ እኮ ዓርኪ ሓጢኣተኛታት። እዚ ምስ ሓጢኣተኛ፣ ምስ ዘመውቲ፣ ምስ ቀረብቲ እንዳውዓለስ ከመይ ገይሩ ኣምላኽ እዩ እንደይኮነን ትብሉ ድዩ? ርእሱ ኸዓ ምስ ኣምላኽ የስተኻኸል። ንሶም ብናቶም ኣእምሮ ልክዕ ከምዚ ብድንቁርና ዝሓስቡ ኣምላኽ ስለ ጻድቃን ጥራይ ከምዚ ናይ መን ጻድቕ ስዲ መን ይጸድቕ? ብምሕረት ኣምላኽ ጥራይ እዩ። ሓጢኣት ምስ ገበርና ዘሎ ውርደት ንሱ እዩ ገጽ ኣምላኽ ምኽዋል ማለት እዩ። ገጽካ ኣብርሃልና ማለት ከዓ እቲ ሓቢእካዮ ዝነበርካ ስቕ ኣልዓልና ገለ ኣይኮነ። እንታይ ደኣ? ሓጢኣትና ክንርአ ግበረና፣ ሓጢኣትና ክንርኢ ግበረና እሞ ንሓጢኣትና ክንስዕር ሓይሊ ሃበና እዩ በቃ። ምኽንያቱ ንሱ ይከልከለካን ንስኻ ክትክልከል ዘለኻ ማዕተብ ኣባኻ እዩ ዘሎ። ምስ ከወለልካ ክብሪ ኣምላኽ ምስ ሰኣንካ ትኾኖ ግን ንርኢ። እስራኤላውያን ደቆም ዝበልዓሉ ግዜ ነይሩ። ክብሪ ኣምላኽ ንኣምላኽ ስለ ዘቃለሉ፣ ሃይማኖት ተሰሪዕሎም፣ ኣምልኾ ተሰሪዕሎም፣ ናተይ ኢልዎም ብትምክሕቲ እናፀውዑ ምስ ሰቡ ናይ ስጋ ቀይሮሞ። ደቂ ኣብርሃም ኢና እናበሉ ንኻልእ ይወቕዑ፣ ይሰርቁ፣ ንሓድሕዶም ይበዳደሉ፣ ኣብ ቃል ኪዳኖም ኣይፅንዑ። እቲ ኩሉ ምስ ኮነ ኣምላኽ ጥሜት ኣውሪዱሎም። ኣምላኽ ናብ ፀላእቶም የሕሊፉ ሂብዎም። ተወቒዖም፣ ተወቒዖም፣ ተሰዲዶም፣ ፍንፉን ዝኾነ ህይወት ሪኦም። እቲ ጥሜት ሓያል ስለ ዝነበረ ሲ ኣንስቲ ደቀን ሪጋ ሒዘን ሎሚ ንጓለይ ብልዓዮ፣ ወደይ ብልዓዮ፣ ጽባሕ ከኣ ንወዲ። ኣለኹም ዶ ምሳይ? እዚ ታሪኽ ሰባት ይኾኑ። እንታይ ምስ ኮነ ኣምላኽ ገጹ ምስ ከወለልካ ዝኾነ ህይወት ይኾኑ። ሓጢኣትካ ምስ በርትዐ ዝኾነ ህይወት ይኾኑ። ሽዑ እታ ናይቲ ሓንቲ ሓሪደን ምስ በልዓ ናብታ ካልእ ከረኸባ ሓንቲ ኢላ በሊዓ ግን ስጋ ሰብ በሊዓ። ታሪኽ ኣይኮነን። ሕጂ ስጋ ሰብ ዝበልዕ ኣብ ምድሪ ሓበሻ ክርስትያን ኣሎ። ስጋ ሰብ ዝበልዕ ኣሎ። እዚ ነውሪ እዚ ኣብ ዓዳትና ይኸውን እዩ ዘሎ። ምናልባት ኣብ ዓድና ኢንተርነት ስለ ዘየለ ንኤርትራ ሳላ ኢንተርነት ዝኸወለ ብዙሕ ጉድ ኣሎ። ኢትዮጵያ እንተመጺኻ ንሃብቲ ክብሉ በኹር ወዶም ዝሓርዱ ኣለዉ። ኣብ ኣዲስ ኣበባ ማእኸል ህንፃ ክሃንፁ መስዋዕቲ ሰብ ዘቕርቡ ኣለዉ። ኣብቲ ሜድያ ኣይትሪእዎ እንዲኹም። ነፍሲ ወከፍ ጠጠው ዝበለ ህንፃ ሰብ መስዋዕቲ ከይትሓርዱ ኣይከውን። ካበይ ዝመፀ ነፍሲ ኣምላኽ ክርሕቀካ ዝኸሎሲ ትኾኖ እዩ። ሰብ ንብል እዩ። ብህይወቱ እንከሎ ነዲኡን ነቦን መስዋዕቲ ገይሩ ንሰይጣን ዘቕርብ ጣዖት። ዋታ ኣንታ ታቦት ኣለና ኢሎም እግዚኣብሔር ኣለና፣ እግዚኣብሔር ዘምልኽ ህዝቢ ተባሂሉ እዩ ዝምደረና። እዚ ምድርና እዩ። ኣብ ትግራይ ሓደ ቃላይ ኬድካ እንታይ ኣሎ? መስዋዕቲ ነባ ገለ መለ ዝበሃል ንገለ መለ ጣዖት ሽም። እዚ ባህላና እዩ። ኦርቶዶክስ ከምኡ ዝገብር ዘሎ ካልእ ሃይማኖት ከይመስለኩም። ኣምላኽ ክርሕቀካ ከሎ ገጹ ክውለልካ ዝኾነ ናብራ እዩ እዚ እኮ እዩ። ካብ ኣምላኽ ክትርሕቅ ከለኻ ብስጋ ብዘይካ ሰይጣን ካልእ ከተንግስ ስለ ዘይትኽእል፣ ባዶ ዝኸውን መንፈስ ኣይኮነን ኢሉና ኣምላኽ ዝምላእ እዩ። ተቐደስካ ናብ ኣምላኽ ተቐረብካ ቅዱስ ትመልኦ፣ ካብ ኣምላኽ ተርሓቅካ ከዓ ስሓት ትመልኦ። ዝምላእ እዩ። ናይ በዓል መንፈስ እዩ። ሰብሲ መንፈስ ኣለዎ። መንፈስ ኢሉና ኣምላኽ። እንተ ተቐደስና ናብ ኣምላኽ ተቐረብና ንቅድሶ፣ ካብ ኣምላኽ ተረሓቕና እንታይ ንገብሮ ማለት እዩ? ነርክሶ። ወይ ንገነት ወይ ናብ ሲኦል እታ መንገዲ ከነሕፅራ። ኣምላኽ ክርሕቀካ ከሎ ትኾኖሲ። ኣቦና እዮብ ዝበሎ ብጣዕሚ ዘገርም ነገር ኣሎ። እዮብ ብፅድቁ ኢና ንፈልጦ ኣለኹም። ለምሳሌ ሕጂ ኣምላኽ ክርሕቀካ ከሎ፣ ገጽ ኣምላኽ ክኽወለካ ከሎ ትኾኖ እንታይ ይመስል ክብል ከለኹስ፣ ናይ ኣብነትና እዮብ ከምጽእ ከለኹ ምስ ተተሓሒዙ ዝመጽእ እምበር ናይ ህይወት ናይ እዮብ ምስ ጸልማት ከተሓሕዞ ደልየ ኣይኮንኩን። ምኽንያቱ እቲ ጽሑፍ ባዕሉ ክጅምር ከሎሲ ከም እዮብ ባርያይ ኣብ ምድሪ ዘሎ ፍጹም ሰብ የለን እዩ ዝብል መጽሓፍ። ግን ክፉእ ከኣ ኣሎ። ምስ ጽቡቕ ሕብረት ዘይብሉ ሰይጣን ከኣ ኣሎ። እንታይ እዩ ዝገበረ? ናይ እዮብ ህይወት እዩ ኣብ ናይ መላእኽቲ ሕብረት ኣብ መኣዲ ምስ ተቐመጠ፣ ንስኻ ንየት መጺኻ እዩ። ንምድሪ ኮላ ጸኒሐስ መጺእ እሞ ከም እዮብ ባርያይ ነይሩ፣ ንዓይ ዘኽብረኒ፣ ንዓይ ዘመስግነኒ፣ ንዓይ ዝወድ፣ ንዓይ ዘብለኒ ደሊኻ እዩ። እንታይ እንተዝብሎ ሰይጣን ይግርም ነይሩ። ምኽንያታዊ እኮ። እታ መልሲ እዚኣ እያ። እወ፣ ከምኡ ዝበለስ የብልካን። ገለ ዋ፣ እንታይ ጎዲልዎ ደኣ እሞ? እንታይ ጎዲልዎ? እንታይ ምስ ሰኣነ ደኣ እሞ ንዓኻ ከምርረካ ወይ ከዓ ንዓኻሲ ክርሕቐካስ እንታይ ምስ ጎደሎ እዩ? ሕጂ ሰብ ካብ ኣምላኽ ዝርሕቕ ገለ ነገር ምስ ጎደሎ እዩ ዝመስሎ፣ ሓቀይ? ካብ ኣምላኽ ዝርሕቕስ ገለ ነገር ምስ ጎደሎ ኮይኑ ይስምዓና። ኣዳምን ሄዋን ጎዲልዎም ድዮም ጠፍዮም? ኣይኮነን። እንዲያውም ካብ ኣምላኽ ዘጥፍኣናሲ ጽጋብ ኢና እዩ ዝበዝሕ። ጽጋብ። ጽጋብ በቃ። ብርቱዕ ጽጋብ ሕማቕ እዩ። ብርቱዕ ራህዋ ሕማቕ እዩ። ካብ ኣምላኽ ይዕድል። እቶም ኩሎም ኣብ ህይወትና ዝመፁ ዝተፈላለዩ ነገራት ናብ ኣምላኽ መተዓረቂ እዮም። ሕማም ይኹን፣ ጥሜት ይኹን፣ ፌራ ይኹን፣ ሽግር ይኹን፣ እዚኦምስ መደላደሊ ሚዛናዊ እዩ። ኣምላኽ ካልእ መምለሲ ስለ ዘይብልና፣ ሓንሳብ ተኸይድና እንስሳ ስለ ንቕየሮ ንመምለሲ እዩ። ንመምለሲ እዮም። ጽቡቓት እዮም። ግን ሰይጣን ከምዚ ንዓና ዝመስለና ኣእምሮ ከምኡ ኢልዎ፣ እንታይ ደኣ እሞ ጎዲልካሉ? ምንም እኳ እንተጎደለሲ፣ እዮብ ባርያይሲ ካባይ በፍጹም ኢሎም። ደሓን ኣብ ኢደይ እንድሕር ኢልካ ሃበኒ። ሽዑ፣ እዚ ትብሎ ዘለኻ እንተኾይኑ ክትርኢ። እግዚኣብሔር ከኣ ኢልዎ፣ ንእዮብ ስለ ዝምክሓሉ፣ ናይ እዮብ ልቢ ስለ ዝፈልጣ፣ እዮብ ሙሉእ ስለ ዝኾነ፣ በቃ ፍጹም ኢልዎ እኮ፣ ንሕና ኣይነጉድለሉ። ስለ ዝኾነ ተኣማሚንሉ ንትውልዲ ንዓይ ንዓኹም ከኣ ነቲ ዝደረቐ ኣእምሮ ንትምህርቲ ክኸውን ክተኽሎ ክርዳኣና ክንፈልጥ ነቲ መቸም ሰብ ንኽብሪ ኣምላኽ እዩ ተፈጢሩ፣ ሓቀይ? ናይ ባዕልና ክብሪ ኣለና ዶ? ናይ መን ኢና ንሕና? ስርዓተ ናይ እግዚኣብሔር። ኣባና ሕማቕ ይኹን ኩሉ ክገብር ዝመሰል ኣለዎ። ኣነ ሓደ ሓደ ግዜ ግርም ዝብለኒ ሲ ንኣምላኽ ኩሉ ክገብር መሰል ዘይሃበ ሰብሲ ሓደ ንጉስ ድሌቱ መሰል ንጉስ እንዲሞ እንታይ ኢላ ገሌኻ ዝብለካ ሰብ ትረክብ ኢኻ። ኣምላኽ ድሌቱ ክገብር መሰል ዘይህብ ሰብ። ፈጣሪ ወናኒ ድሌቱ ክገብር ዘይህብ፣ ድሌቱ ክገብር ዘይፍቀዶ። ንሰብ ከገልግል ስልጣን ዝሃቦ እግዚኣብሔር። ንሰብ ፍትሒ ከውፅእ ስልጣን ዝሃቦ ሰብ ዓመፃ ናይ ሰብን ናይ እግዚኣብሔር ስልጣን መንዚዑ ክፉእ ክገብር ከሎ፣ መንግስቲ ድሞ ታዲያ ስልጣን ኣብ መን ሂብዎ? ኣብ ህይወት ሰብ ብዘይካ ሰብ ኣብ ትሕቲ ፈጣሪ ንነብሱ ካልእ ወናኒ ኣይተፈቕደሉ። ግን ንሕና ብትንጥልሽ ደሓን ይኺድ። ንሕና ግን ከም ሰብ፣ ከም ናይ ስላሴ ፍጡራት ሲ፣ ድልየቱ ክንገብር፣ ተደልዩ ኣብ ላዕሊ፣ ተደልዩ ናይ ፊንስትራ ይግበረና፣ ተደልዩ ናይ ማዕጾ ይግበረና፣ ንብረት እግዚኣብሔር ኢና። እቲ በረኸትና ኸዓ ካብኡ እዩ ድልየቱ ክገብረልና ከሎ እዩ። ንሕና ግን እቲ ድልየቱ ኸ እንታይ እዩ ኣባና? ብጣዕሚ እኮ እዩ ኣምላኽ ኣባኹም ዘለና ሓሳብ ሓሳብ ደሓን፣ ጽቡቕ፣ ጽቡቕ፣ መፈጸምታን ተስፋን ክበኩም። በቃ፣ እሱ እኮ እዩ። ንሕና ግን ሲ፣ ኣቱም ሰባት ከመይ ኢና እንደ ድልየቱ ክገብረና ኣይንፈቕደሉን ኢና። እሱ እዩ እቲ ሽግር ዘሎ። ድልየትኩም እንታይ እዩ ተባሂልና ድልየትና ኣይንፈልጥ ኢና። እቲ ሽግር ከዓ እሱ እዩ። ድሌትና እኮ ይተላና እኮ ጥዑም እኮ ይሕተት ለምኑ ክወሃበኩም እኮ እዩ። ግን ኣይንፈልጦን ከ ኣብ ዘይምፍላጥ ዝኽብሉ ኣእምሮ እዩ ዘለና። እሱ እዩ ሓደጋና። ዘይምፍላጥ፣ ኣብ ዘይምፍላጥ ድማ ነቲ ዘይምፍላጥ ናብ ፍልጠት ዝኸረ ድንቁርና። ኣፍልጦ ትመስለካ እቲ ዘይምፍላጥካስ በቃ ሰብ ይጃሃረሉ እኮ ኢና እኮ። ኣንታ ንሱ ዘይምህላው ይባል። ኣብ ዘይምህላው ክትነብር ኢኻ እትም ሰባት። እሞ ከዓ ክትሰቦ እሞ ዋላስ ውፅእ መነ ኣብ በዓል ኣሜሪካ ኮንካ ናይ ቴክኖሎጂ ማእኸል፣ ናይ ሃብቲ ማእኸል፣ ናይ ትምህርቲ ማእኸል፣ ናይ ስልጣን ማእኸል፣ ናይ ሓይሊ ኩሉ ኮንካስ፣ ጸልማት ትናፍቕ። ካልእ ካልእ ክኸውን ትምነ፣ ካልእ ቀደም ዝደረቐ ምንም ዘይብሉ ሲ ኣእምሮኻ ናብ ድሕሪት ክመልሰካ ስትካለል ህይወትካ ንዕሽነት ኣይዋሃብን እኮ እዩ። ጸጽቡቑ ካብዚ ወሲድካ ጽቡቕ ክንዲ ምስራሕ ሲ ካብ ሓንቲ ዓዲ ናብ ሓንቲ ዓዲ ብዘይኬላ ዘይንቀሳቐስ ኣእምሮ ካብኡ ካብ ዝስተር ንዕኡ ተዘይተመለሰለይ ክትብል ከለኻ ዝኾንካ ሲ ዘይምፍላጥ ይበሃል እዚ። ምድራቕ ናይ ኣእምሮ ይበሃል እዚ። ንዋላ ሓንቲ ነገር ክትከውን ኣይትኽእልን፣ ኣብ ነብስኻ ክትከውን ኣይትኽእልን ኢኻ። እንድሕር ትማሊ ካብ ዝሓለፍካዮ ሎሚ ዘለኻዮ ኣማዛዚንካ ዝሓሸ ዝበሃል ዘይትፈልጥ ተኾንካ ሲ ንስኻስ በቃ በየናይ ኢኻ ሰብኣውነት መምህኒኻ ደኣ? በየናይ ሚዛናዊ ሓሳብ ኢኻ ክትሓስብ? ብኸመይ ከ ከተዕርፍ ትኽእል ደኣ? ንባዕልኻ ንኻልኣት ኢኻ ንቆስኻ። ንባዕለይስ ከመይ ገይረ ክዓርፍ እኽእል? እቲ ምሕሳብ ዝበሃል፣ እቲ ኣምላኽ ዝሃበኒ፣ ካብ ናይ ትማሊ ሎሚ ዝሓይሽ ክገብር ንጽባሕ ናይ ነፍሰይ ጽቡቕ ተስፋ ዘለኒ እንተኾይነ ዝኸይድ ሰብ፣ ናይ ነፍሰይ ከኣ ጽቡቕ ምዕራፍ ከም ዘትሕዛ ጥርጥር የለን። ኣነ ክልቲኡ የለን። ሽግር። ሕጂ ሕሰብ። ኣብዛ ናይ እዮብ ዘላሲ እንድሕር ኩሉ ሂብካዮ፣ ኩሉ ስለ ዝመላእካሉ እምበር የሕድጎ እሞ ሽዑ ክትርኢ ሰይጣን ተመገረ። ኩሉ ዘለዎም ካብ እግዚኣብሔር ዝረሓቑ መሊኦም እዮም፣ ብዙሓት እዮም። ኩሉ ዘለዎም። ሓቀይ? ኩሉ ዝሰኣኑ ኸዓ ምስ እግዚኣብሔር ሓደ ዝኾኑ ኸዓ ብፍታዎም ኩሉ ስኢኖም እግዚኣብሔር ዝመረጹ ኸዓ ኣለዉ፣ እዚ መጽሓፍና። ሓቀይ? ሕጂ ናይ ሃብቲ ናይ ገንዘብ ኣይኮነን፣ ናይ ኣእምሮ ናይ ምርጫ እዩ፣ ናይ ነፍሲ ጉዳይ እዩ። ናይ ብሓሳብ ናይ ምስልጣን ጉዳይ እዩ። ኣንተ ወይ ናይ ኣቦና ኣብርሃም ይምፁ ነይሮም ንወዱ ናብ መስዋእቲ ዝወስዱ ዘሎ ሲ ዝሓሸ ስለ ዝረኣየ እኮ እዩ። እምበር ኣብ 100 ዓመት ዝረኸብካዮ ቆልዓ ደኣ ብሴፍ ትጋደሉ ባዕልኻ ትፈልጥ ኣበይ ኣለኻ ትባደሉ ምስ ኣምላኽ እምበር ዕንጨይቲ ዝሒልካ ካርታ ሒዝካ ናብ ጎዳ ክትሓርድ ትኸይድ ኢኻ ውላድ። ግን ኣእምሮኻ እዩ፣ ኣእምሮኻስ ኣምላኽ ቀዳማይ ንብረት ኣምላኽ ኢልካ ትሓስብካ ዝሓሸ ኣለዎ ኣምላኽ ንዓይ ኢልካ ትሓስብካ ኣብ ብኻልእ ክትሓርድ ዘይትኸውን የለን። ካበይ ዝተምጽኣዮ? ካበይ ዝመጸ እዩ? ክትሓስብ ኣብዚ ኣእምሮኻስ ነዚ ምኽፋት እዩ። ነዚ ምኽፋት እዩ። ሰይጣን ግን መሲልዎ ከምዚ ንዓና ዝመስልና ኩሉ ዝሃቦ ሰብ እግዚኣብሔር ዝደሊ ኩሉ ትኸዲድካ ካብ ዓዲ እንታይ ነዚ ዘይሃበካ ደኣ እንታይ ኢልካዮ? እዮብ ፈተና ንዕኡ መጺኣ ግን ነብሱ ከይትወስድ ተባሂሉ። ኣብ እዮብ ምዕራፍ 13 ዘሎ እንተ ደኣ ርኢናዮ ብጣዕሚ ብጣዕሚ ዘምርር። ኣነ ነቲ ናይ እዮብ ዝብለን ቃላት ምስቲ ህይወቱ ሪኤ ከንብበን ከለኹ የፍርሓኒ እየን፣ ይበኪ እየ ከዓ ብዙሕ ግዜ። እዮብ ምንም ዘይጎደሎ ከሎ፣ እማይ ምንም ሓጢኣት ዘይገበረ ከሎ ከም ሓደ ሓጢኣተኛ በቃ ናትና ንኡስ እንታይ ተባሂሉ ካልእ ቋንቋ ከም ዝዛረብ ከም ትሪኦ ኣለኹ ከማን ኣይፈልጥን እየ። ንነፍሱ እንዳወቀሰ ኣምላኽ እንዳበከየ ስለምንታይ ኢኻ ንዓይ ንሓደ ጨካን ንዓይ ንሓደ ንቑጽ ቆጽሊ ንፋስ ናብትን ናብትን ዘብሎ ከምዚ ጌርካ ትሕዘኒ ንዓይ እንታይ ጌርካ ገጽካ ገጽካ ትኽውለለይ ንምንታይ እንታይ ጌርካ ምሳይ ምስ ሓደ ክትመላለስ ምስ ሓደ ኮንቱ ኢልካ ክትመላለስ እንታይ ጌረ የዊ በቃ ኣውያተይ ኣይተሰምዐን ገዲፍካኒ ኢኻ ርሒቕካኒ ኢኻ በቃ ዋላ ካባይ እልል በለለይ በቃ እንታይ ኣምሪርካለይ ኢኻ እዩ ዝብሎ ንኣምላኽ ከም ሓደ ምስ ፈታዊ ወይ ምስ ሓደ ከምኡ ዝመሳሰል ሰብ ዝማጎት ምጉት እዩ ዝዛረብ። ቁጽሪ 24 ጀሚረ ከንብበልኩም እዩ። ስለምንታይ ከ ገጸይ ካባኻ፣ ስለምንታይ ከ ንገጽካ ካባይ ኣይትኸውሎ? እትኽውሎ? ስለምንታይ ከ ከም ጸላኢኻ ትቖጽረኒ? ንምንታይ ከም ጸላኢኻ ኮይነ ዝረአ? ንዓይ ንፋስ ዝብቁጾ ቆጽሊ ንዝመስል እንታይ ክትረኽበለይ ኢኻ? ንዓይ ንንቑጽ ሓሰር ንዝመስል እንታይ ክትሳጉገለይ ኢኻ? እንታይ ነይሩ እቲ ምስትጓግ? ብሓንቲ መዓልቲ ኩሎም ደቁ ስኢንዎም። ብሓንቲ መዓልቲ ኩሉ ዝፈትዎም ኣገልገልቲ ስኢኖም። ብሓንቲ መዓልቲ ንዕኡ ንዓዲ ዝኸውን ዝነበረ በረኸት ሽሻዩ ኩሉ ነገሩ ብሓንቲ መዓልቲ ስኢንዎ። ግን እቲ ዝኸፍአ መፂዎ ካብኡ እዩ። ሕማም ዝበሃል ብጥሪትካ ተሓለፈ ድሓን ብውላድካ እውን እንተኾነ ንኣምላኽ እስኻ ሂብካ ንናተይ ንዓይ እውን ውሰደኒ ትብል ኢኻ። ኣይ ወሲዱ ወሲዱካ ተገላጊልካ ግን ሕማም ኣብ ርእሲ ሕማም፣ ሕማም ኣብ ርእሲ ሕማም፣ በዚ ፎ በዚ ፎ በዚ መደቀሲ የለ፣ ዓይንኻ ኣይክደን፣ ክሳብ ምዕኸት ዝብለሉ ሰብነትካ ከባላሾ ክሳብ ክንድዚ ዝመርር ህይወት ግን ኣብ ምንቲ ምንታይ? ዝኸፍአ ግን ኢየሱስ ይኮነን ነይሩ ዝኸፍኦ። እቶም ክብሪ ኣምላኽ ዘይፈልጡ ዓላውያን ዓመፅቲ ርጉማት ፍትሒ ዝበሃል ዘይብሎም ምስኦም ሲ እዮም ባዕሉ ይዛረብ። ከምዚ ውፅእ ኢላ ሓደ እዞም ሰባት ንዓይ ዝማጎቱኒ ዘለዉ ንዓኻ ዝፈልጡ ዝመስሉ ሲ ኢሉ ምስቶም ናይ ኣግማለይ ናይ ኣጣለይን ሓለውቲ እኳ ጠጠው ከብሎም ዘይደሊ ሰባት እዮም። ንስኻ ግን ኣብኦም ሕሲብካ ሂብካ ኢሉ። እሶም እንታይ ይብልዎ መሲልኩ? ኣምላኽ ዘይፈልጥ ኣምላኽ እኮ ጻድቕ እዩ እምበር ንስኻስ እዚ ኩሉ ዝወረደካስ ይላገጹሉ። ዝኸፍአ እኮ እዩ። ኣለሽ ሕማምካ ከይኣኽለካስ ምንም ዝገበርካዮ ዘየለ ንኣምላኽ እንዳቀደምካ እንዳነበርካስ ሰብ ከዓ መሊሱ ካልእ ቃንዛ ክውስኸካ ከሎ ንዓና እኮ ካብ ንበልዖ ንላዕሊ ካልእ ክበልዕ እንተርኢና ዝሕመና እዩ ዝበዝሕ። ከምኡ ኢና ኮይና ዘለና እንስሳታት እዮም። ምጥማይና ዘይሕመመስል ናሲ ካልእ ፅቡቅ ገይሩ እንተሓይኹ ከየደቀስና ንሓድር። ሓቢርካ ምጥማይ ፀገም የብልና። እሞ ዝኸፍአ ንሱ ጥዑይ ኮይኑ ንሕና ካልእ ቀብሪ ኩሉ ሰብ እንታይ ይብለና ኮይኑ ይስማዕ። ስሒንዋ እታ ከምዚኣ ዝገበራ ረኺባቶ ኣብቲ ሓሳብ ልበይ ሰሚሩ በቃ ፀላኢትካ ክንደለ ተሪኦም ወይ ኣምላኽ ይዓይንካ ይብካ እቲ ካልእ እንታይ ዓይነት ግዕዘይ ከም ዝወደቐት ኣይፈልጥን። ቃንዛ ንስኻ ትበሎ ቃንዛ እቲ ካልእ ቃንዛ ከይኣክል ድሌት እንደ ይበልካ እንታይ ይመስለካ? ከምዚ ዶክተር ክመሩና ዝፀንሑካ እዚኣ ዝበልዋ እቲ ሰብኣይሲ ኣብ ፍሪጅ ተሓፅረ ኢሉ ጥራሕ ምንም ዘይኮነ በዓል ሞይቱ ሓቂ። ሕጂ ዝኾነ ዝቐትለና ዝኾነ ክቡር ዝገብረና ዝኾነ ወይና ማለት እኮ ናትና ሕማም ካልእ ካብኡ ዝኸፍአ ሕማም ዝስምዓና ግና ካልኦት ብዛዕባና እንታይ ኢሎም? ኣምላኽ ካልኦት ብዛዕባኻ እንታይ ኢሎም ድዩ ጸብጻብ ክወስድ? ንስኻ እንታይ ጌርካ እንታይ ሰሪሕኻ እታ ጸብጻብ። ምናልባት በዚ ዝገበርካዮ ክፉእ ካልእ እንታይ ኣሰናኺልካ ክትሕተት ትኽእል ትኸውን። ብዛዕባኻ እንታይ ኢሎም እንታይ ኢልካ ካልኦ ግን ኣብ ጸብጻብ ኣይቀርብን እዩ። እንታይ ትኸውን ኣለኻ እዩ እንታይ ኮንካ ሓሊፍካ እዩ እቲ ጸብጻብ። ንእዮብ ግን እዚ ንባዕሉ ካልእ ስሚ ኮይንዎ ካልእ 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 ሓደጋ ኮይንዎ። ስለዚ እዮብ እንታይ ዝብል ስምዒት ተሰሚዑ? ኣይተረኣኹን ኣይረኣኻንን ገጽ ኣይከውንካለይ መስተዓለቂ ጌርካኒ። እቲ ክርክር ነዊሕ ብምሉእ ናይ እዮብ ከመይ እያ ዘላ። ግን ኣምላኽ ነዚ ኩሉ ሰው ይሰምዖ፣ ይከራኸሮ ይሰምዖ፣ ይከራኸሮ ይሰምዖ። ሽዑ ሓደ መዓልቲ ኣምላኽ ተገልጺ ኣምላኽ ተራእየ። ሕጂ ካብ እዮብ ተኸዊሉ ድዩ ነይሩ ኣምላኽ? ንኣምላኽ ትንፋሱ ከይትሓልፍ ዝሕልዋ ዝነበረ መን እዩ? እቲ ካልእ ንእዮብን ንኣምላኽን ክብሪ ዝኾነ ይስራሕ ነይሩ። ንብረት ኣምላኽ ኢና ኢለኩም እዩ። ንኽብሪ እዮብን ንኽብሪ እግዚኣብሔርን እዩ ዝከናወን ነይሩ። ሰይጣን ይሓስብ ይወድቕ እዩ ነይሩ። ሓሶት ይቃለጽ እዩ ነይሩ። ክፉእ ንዓለም ንምምሃር ክኸውን ኣይንምሃር እንዳ ስጋ ሕጂ ናፍቆት ሰይጣን ኣለና እምበር ክንፍንፍኖ ብኸምኡ ከም ዝመጸና ሓሳዊ ከሳሲ ኩሉ ግዜ ምስ ጽቡቕ ዘይሰምር ካብ ጽቡቕ ፈልፊሉ ነውሪ ዘውፅእ ናይ ነውሪ ጽንዓት ዘለዎ ነውሪ ከዓ ዘየዕግቦ ካብ ክፍኣት ናብ ክፍኣት እንዳኸደ ዝኸይድ ባዶ ምዃኑ ኣምላኽ ንዓለም ከርኢ ደልዩ ክመሃር። እዮብ ሎሚ እንተዝሪኣ ነዚ ኩሉ ዓመታት እንዳተምሃሩ እንተኾይኖም እዮም ካባይ ዘይመሃሩ ተይሉ እንታይ ትብሎ ትኾኑ? ብዛዕባ ሞት እውን እንተኾነ እዮብ ደቁ ብሓደ 10 ክሞቱ ከለዉ ሲ መን ይወሲድዎም? ኣምላኽ ይወሲድዎ። ብፍቓድ ኣምላኽ እዮም ኮይኖም ካልእ 10 ትፍቲ እዮም። ካብኡ ዝበዝሕ ኩሉ ጸጋ ተዋሂብዎ እዩ። ሕጂ እሱ ይኮና እንደሎ እዮብ እሱ ንኩሉ ምስ ኮነሲ ሰበይቱ ክሓታ ካብዚ እኒኦ እንታይ ክመፀካ ኢላ ኣስገዲፋቶ። ነቲ ኩሉ ካብ ኣምላኽ ዝመፀ ሰናይ ነገር ተቐቢልና ነቲ ሕማቅ ከመይ ዘይንቕበል እዩ መልሱ። እዚኣ ምሳና ትኸይድ ዶ? ኣይትኸይድን። ኣምላኽ ጽቡቕ ጥራይ ክበኒ ዘለዎ ኣምላኽ ምዃኑ ኣነ ምሳይ ከም ዘሎ ክፈልጥ። ኣምላኽ ንእሽተይ ጽፍሪ ጨጉረይ እኮ ጽፍሪ ኢደይ እኳ እንተነቒልዋ ንምንታይ እንታይ ገይረ እየ ኢና ንብል። ዋታ እንታይ ገይረካ ከማን ትርኢ ትብሎ። እንታይ ከ ዘይገበርካ ኢሉ እንታይ ከ ዘይገበርና ኢሉ ንሕና። ንሱ ሲ ንምንታይ ካብ ሓጢኣት ገጽካ ከውሎ ዝኽወል ሓጢኣት እኮ ኣይትጸባጸበኒ ማለት እያ። ኣይትዘክረኒ በቃ ንዓይ ስቂ ኢልካስ ነቲ ሓጢኣተይ ኣነ ክሪኦ እሞ ክናዘዝ ደኣ ግበረኒ። እንድሕር ንሕና ዘይተዘናዘዝና ንሱ ስለ ዝጸባጸበና፣ ንሕና እንተውፂና ግን ንሱ ስለ ዝርስዖ ማለት እዩ። ስርዓት ከምኡ እዩ። ክናዘዝ ስለ ዝደሊ፣ በቃ ከንጽሃና ስለ ዝደሊ ድማ ኮንፌስ ዝገበርካ ካብ ውሽጥኻ ዝተዛረብካ ስለ ዝንተን ስለ እተፍልጥ። ሕጂ እዮብ እዚ ኩሉ ነገር፣ እዚ ኩሉ ትምህርቲ ኣምላኽ ኣብ እዮብ ዝገበሮስ ንትውልዲ ሙሉእ ክምህር ግን ካብ 100 ከም እዮብ እንተዘልዕለልና እኳ ኣይርከቡን እምበር ንሕና እውን ኣይምተረዳእናን ኮይኑ ይስምዓና። ካብ ናይ ኣምላኽ ዝዓቢ ነገር እኮ የለን ኢሎም ጎይታ በዓል ሰለስተ መዓልቲ ሰለስተ ለይቲ ብዘይገበሮ ሓጢኣት ምእንቲ ሓጢኣትናን ምእንቲ በደልናን ኣብ ከርሲ መቃብር ካብ ምሕዳር ካብ ዝዓቢ ክብሪ የለን፣ ካብ ዝዓቢ ፍቅሪ የለን፣ ካብዚ ዝዓቢ ዓቢ ነገር ካብ መጽሓፍ ኣይተጻሕፈን። ክንመን እሞ ኣምላኽ ሞይቱለይ እንዳበለ ሴፍ ክሓርብ ከምዚ ክስሕብ ቤት ተሓረብክዎ እዩ ዝበል ዝብል ክርስትያን ድሕር ኣሎ ሲ መን እዩ እሞ እዚ? እንታይ እዩ እሞ እዚ? ሃይማኖት እዩ ዘሎ? ንሕና ብዛዕባ ከመይ ክንነብር ኣይኮነን ዘሎ ጸጊምና። ሕጂ ምስ ሞትኩ ከመይ ኢለ እየ ክቕበር ኣብ ኤርትራ? ትማሊ መጺኦሞ ነይሮም። ከምዚኣ ገይራ ኤርትራውነተይ ተንዕቐንን ተፈንፍነንን ወላ ሓንቲ ነገር ኣይገጠመትንን ካብ ዝፍጠር ክሳብ ሕጂ። ዘይነበረላ ዓዲ ንክቕበረላ ኢለ ክሓስብ ዘይነበርኩላ እየ ዝግውዝ ዘለኹ። ዘይሸለምኩዋ እየ ዝግውዝ ዘለኹ። ስርዓት ዘይተኸልኩላ እየ ዝግውዝ ዘለኹ። ደቀይ ዘይተወዳደሩላ እየ ዝግውዝ ዘለኹ። ደቂ ሓወይ፣ ደቂ ሓብተይ፣ ደቂ ዓደይ ዘይነገሱላ፣ ልዕልናኦም ኣእምሮኦም ዘይረኣዩላ እየ ዝግውዝ ዘለኹ። ምስ ሞትኩ ከም ህንዳውያን ተተቃጽሉኒ ክንደይ ደስ ምበለኒ። ምኽንያቱ ምስ ሞትኩ ሞይተ እየ፣ ናተይ ኣይኮነን፣ ናትኩም ጉዳይ፣ ከይጨርወኩም ድሌትኩም ግበሩ። ኣምላኽ ምስ ሞትኩ ብዛዕባ መቓብረይ እዩ ዝሓቶ። ሓጢኣተይ ደምስስዎ ይጸንሐኒ። ኣሜን። ምስ ሞትኩሲ ኣነሲ ክቕበለኒ እተን ናይ ክፉእ መዓልታት ግብረይሲ ሰንከይ እየ ክኽውለን ተንገሱ ናይ ንስሓ ግዜ ነበረኒ። እስኪ ካብዚኣ ሓደ ካባና ንፋስ ውፅእ ኢላስ እንታይ ዝሓስብ መስለኩም? ኣብዚ ጌርኩም እስኪ ርእይዋ ሓደ ህፃን እዩ። ብዛዕባ ንሱ ዝሓስብ መስለኩም? ኣብዚ እንድሕር ኢኹም ነፍሲ ወፅእ ከም ገለ ዓይነት እንተዝበልና ኣምላኽ እሞ ናይ ከምኡ ምርኣይ ካልእ እኮ ይሱ ሽዑ ካብዚኣ ዝተፈላለየ እዚኣ ናይ እዚኣ ተሪፋ እዚ ናይ መቃብር ዝበሃል እዚ ናይ ገባል እዚ ከምዚ ጉስዒ ከርእየካ ፅራሕ ንራኸብና ግን ተሪፉ ኣብስ ኣምላኸይ እቲ ኩሉ ዝገበርኩዎ እቲ ዝኸደሙ ዝነበርኩዎ ድምስሶ ቤት የዊ በቃ ከምኡ ገባር እንተኾይኑ ሕሰቡ። ብዛዕባ ናይ ሬሳ ኣይትሕሰቡ። እቲ ጽሑፍ ምዉታት ምዉታት ይግበርዎም ዶ ኣይኮነን ዝበለ ቃል ወንጌል እንዳዋሃብ በቃ ብስጋ ኮነ ዝሞተ ከማን ዝሞት እዩ። ዝሞተ ጥራሕ ናይ ሬሳ ናይ ሞት ናይ ገለ ዘጸባብቕ ዕድለኛታት ኮይና ኣብ ኤርትራ ስልጣን ኣይትወዳደርን ኢኻ ዘይቅይሩልና እንድሕር ናይ ሰብ ኮይኑ ከምኡ ይሓይሽ ነይሩ። ድሕር ዘይከፈልካ ወይ ከምዚ ኣብ ኤርትራ ሲ ናይ ፕሬዚደንትነት ውድድር ኣይትወዳደርን። ከምኡ ተዝኸውን እኮ ጽቡቕ ነይሩ። ንኽንወዳደር ኢልናስ ሓደ ነገር ንገበር። ምስ ሞትካ ዘሎ ወላ ሓንቲ ትተሓሓዝ ዘይብሉ ምስ ዘርዘር። ምስ ሞትካ ዝውዕል እዞም ኮይኖም ቅዱሳን እኮ መቃብር መሪጹ ዘበለ የለ። ስኢሉ ሓደ ሓደ ጠንቆልቲ ዝገብርዎ ኣሎ። ኣብ ከምዚ ገዳም ከድካ ቡቶ ተቐቢልካ ከምዚ ተጌርካ ገለ እሱ ሃይማኖት ኣይኮነን። ንሃይማኖት ዘቃልል ዘቐመጥዎ እዩ። ሃይማኖትና ክንድሕር ሃይማኖት ህይወት ከለኻ ምስ ኣምላኽ ኔርካ ዶ? ኣምላኽ ምስ ሬሳ ኣይኮነን ምትሕስሳሉ። ሽም ከማን የብሉ ሬሳ በዓል ሬሳ እዩ ዝበሎ። ኣብቲ ኣብ ዮሃንስ ምዕራፍ 11 ጎይታ ንኣልኣዛር ምስ መጾ ኣሎ። ከምዚ ኣምላኽ ምስ ሓቐካ እንታይ ትኸውን? ገጽካ ከዊልካልና ኢሎ ነበርኩ እየ ንኣምላኽ የሕዋቱ ንኣልኣዛር። ለሚናካ ከይሞተ ከሎ ዓርኪ ኢልናካ እስኻ ግን ኣይሰማዕኻና። ደኣ ኣርባዕተ መዓልቲ ገይሩ ሞይቱ ሓውና በኸየና። ትማሊ ይኹን ሎሚ ይኹን ንጽባሕ ይኹን ኣነ እየ ኣምላኽ፣ ኩሉ ኣብ ኢደይ እዩ ዘሎ። ትንሳኤ ህይወትን ኣነ እየ። እወ ደሓር ምስ መጻኻ ገለ ዳ ከም ትትንስኦ ንኣምን፣ ንሰብ ሃይማኖት ኣለዎ እኮ ከምዚ ናብ ግን ጥቕሚ ጥቕሲ ኣምላኽ እቲ መንፈሳውነት ክርዳእና ዝግባና ተሰዊርዎ ነይሩ። ክርስቶስ ዝኣክል ሙታት እንዳተስአ እንዳረኣዮ፣ ሕሙማት እንዳፈወሰ፣ ደም 12 ዓመት ዝፍውስ፣ ኩሉ ንሰን ከዓ ኣጋንንተን ዝተፈወሰ፣ ምስኡ ዝነበራ ዝተመስከረለን ክንሰን ነቲ ናይ ምድሓን ኣምላኽ ግን ንዓመታት ንዘመናት የርሕቆ ነይረ። ንሱ ኣነ ቤት እዩ ዘሎ፣ እቲ ምሳሌ እዩ ዘለኹ ይብለኒ ነይሩ፣ ተረድአኒ። ንኣልኣዛር ከም ሰብ፣ ሓደ ሰብ ካባኻ ምስ ተፈለየ፣ በድኑ ምስ ኮነ፣ ወይ ከዓ ስጉን ነፍሱን ምስ ተፈላለየ ዝስምዖ ስምዒት ከም ሰብ ስምዒት ከም ዘለዎ፣ ፍቕሩ ከም ዝገልጽ፣ ሰብ ምዃኑ ከርኢ ነቢዑ ኢሉ ነብዐ ኢሉ። ካብኡ ግን ኣልኣዛር ተሲኡ ኢሉ። ድሕሪ ኣርባዕተ መዓልቲ ኣልኣዛር ሞቱ። ኣለኹም ምሳይ? ሕጂ ኣምላኽ ከዊሉሉ ድዩ ነይሩ ነቲ ዝፈትዎ ንኣርባዕተ መዓልቲ? ኣይኮነን። ኣርባዕተ መዓልቲ ኣብኡ ኮይኑ ምስ ተስአ ድሕሪኡ ኣምላኽ መን ምዃኑ፣ ከመይ ዝበለ ኣምላኽ ኣብ ኢዶም ከም ዘሎ፣ ከመይ ዝበለ ኣምላኽ ብትምህርትን ብተኣምራትን ካብ ኣምላኽ እንተዘይኮይኑ ካልእ ክገብሮ ዝኽእል ዘየለ ምዃኑ፣ ነቲ ብኣፎምን ብመጽሓፍቶምን ዝተመስከረ ከመኽንዩ ዘይክእሉ ሓቂ ኣብ ቅድሚኦም ምእንቲ ክገሃድ ኢሉ ዝገበሮ። ንኽብሪ ኣልኣዛር ኮይኑ ንኽብሪ ኣምላኽ ኮይኑ። ኣርባዕተ መዓልቲ ተሪፈና ንኽብሪ ኣምላኽን ንኽብርናን ክንከውን ጥራይ ጸሎት ንግበር። እቲ ምድፋን 40 ዓመት ምድፋንና ንኽብሪ ኣምላኽን ንኽብርናን ክኸውን ጥራይ ጸሊ። ግን ኣይከወነን። ግን ከምኡ እዩ ስምዒትን ከምኡ እዩ ተሰሚዕወን ኣሕዋት። ተስፋ ቆሪፀን መፂኡ ንሱ ክርስቶስ እኳ ግደፍ ኢሉ ኣለኻ። ከተስፋ ተበለ ከዓ ግደፍ መዓፅ እዩ። ኣርባዕተ መዓልቲ እዩ። ክጨንወና እዩ። ይጭነቕ እዩ። ሓቦ ትበኺ እዩ ዝበል። ይጭነቕ ኣይኮን። ግን ከምኡ ይበለኒ ንሱ። ብሩኽ እዩ። ከም ናተይ ሕማቅ ቃል ኣይትጠቐም። ኣነ ከረድእ ዝኽእል። እወ ደሓር ደኣ ከም ዝትስእና ትንሳኤን ህይወትን ኣነ እየ። ኣነ እኮ እዩ ገጽ ኢሉ። እሰካ ካልእ ደሊኻ መሻክል። ሕጂ እቲ ህይወት ከምዚ እዩ ዝኸውን። ኣዒንትኻ ክስወር ከሎ ንስኻስ ካብ ኣምላኽ ልብኻ ትርሕቅ ከለኻ ወይ ከዓ ፍርቂ ፍርቂ ክትከውን ከለኻ ከምኡ እዩ ዝስምዓካ። ኣባኻ ጥብ ዝበለት ከምዚኣ ትንክፍ ዘበለትካ ኩላ ናብኡ እያ ጥራሕ፣ ናብኡ እያ። ንምንታይ ከምዚ ጌርካ ንምንታይ ክሰርቕ ኢሉ ዝተቖጽዐ ኣምላኽ ንምንታይ ኢለ ቆረጽካኒ ይብል። ክሰርቕ ኢኻ ተቖሪጽካ። ብምስራቕ እኮ ኣምላኽ ክፈውሰኒ እንተዝብልኩ ኣምላኽ ክፍውሰኒ ይኽእል። ግን ካብቲ መጽሓፍ ቅዱስ እዩ፣ ኣብቲ መጽሓፈ ነገስት ዘሎ ኣቦና ኤልያስ ዝበሎ ኣሎ። ንኣምላኽሲ ክፉእ ምስ ገበሩስ ሰማያት ዓጽይዎ፣ ሓቂ ኩላህና ንፈልጦ ታሪኽ። ድሕሪኡ ግን ንሱ ከምኡ ምስ ገበረ ምስ ፈለጡ ንዕኡ ከጥፍእዎ ክለዓሉ ከለዉሲ እቲ ስደት መብቲዕዎ፣ እቲ ንህዋ ርባ ምኻድ ኣነ ካብ ካልኦት ኣይበልጽን እየ እሞ ኣምላኸይ እዩ፣ እንታይ ግበርኒ እዩ? ውሰደኒ። እዚኣ ከኣ ኣላ መሐከሊ፣ ንሱስ ጻድቕ፣ ንሕና ውሰደኒ ኢልናሲ ናበይ ንኣቱ? ንሱስ በቃ ጻድቕ፣ በቃ ፍጹም ንኽብሪ ኣምላኽ እዩ ዝገብሮ ዘሎ። ኩሉ ዘመን እዩ በቃ ኣምላኽ ኣይከበርካን፣ ስጋዕ ዘኽብሩኻ ዝኸይድ ዘለኹ ንኽብሪ ኣምላኽ እዩ ዝገብሮ ነይሩ። ግን ውሰደኒ ቅተለኒ ዶ ትበልጽ ነይራስ ምሓረኒ። ወይ ከዓ ከምዚ እታ ጸሎት ሓንቲ እያ ናብ ኣምላኽ እያ ትኸይድ ዘላ ሓቀይ። ግን ኣምላኽ ከም ዝርስዓካ እዚ ጻድቕ ንባዕሉ እዚ እቲ በዚ ኤልዛቤል ምህዳና ሴፍ ዘለዎ ምምጽኡ፣ ሰብ ሽጉጥ ምምጽኦም፣ ሰብ ብረት ድዮም፣ ሰብ ኣፍራስ ድዮም ምምጽኡ፣ ሞተውን ምውጽኡን በቲ ሌላ እናመጸ ይቕልቦ ነይሩ። እዚ ኩሉ ምስ መረሮ በቃ ኣይሞተን እኮ፣ ዝሞተ ኮይኑ ተሰሚዕዎ ማለት እዩ። ሽግር ምስ በርትዐ። ሕጂ ንዓና እሱ እዩ። እቲ ሽግር ክብርትዓና ከሎ ኣምላኽ ዝተሓድጉ ሰባት፣ ዝተረስዑ ሰባት ኮይኑ ይስምዓካ። ሓጢኣትካ ክበዝሕ ከሎ ብፍላይ እሱ ይስምዓካ። ዝተሓድገ። ግን እቲ ስምዒት እቲ ኣብ ሓጥኣን ጥራይ ኣይኮነን፣ እቲ ስምዒት ጥራይ። ዋላ ኣብ ቅዱሳን። ኣምላኽ ሓዲግና ይብል። ኣቦና ኢዮብ ከምኡ ይብል ነይሩ። ሽዑ በል ተዓጠቕ፣ ሕቖኻ ተዓጠቕ ኢልዎ ኣምላኽ። ከዘራርቦ ነበረ። ተዓጠቕ፣ ቁም፣ ክሓተካ ምመልሰለይ። ከምዚ ትብለኒ ኣለኻ፣ ሓራይ መን እዩ ከምዚ? ሽዑ ኢዮብ፣ እዚ ኩሉ ርህሩህ ኣምላኽ። ንኢዮብ ሕጂ ከ ከሳናጥዮ ኢሉ ድዩ ከምዚ ዝብሎ ዘሎ? ኣይኮነን። ሰብ ማዕረ ክንደይ ዓቕሙ ምእንቲ ክፈልጥ ሚዛኑ ተገሊጹ እንደገና ብንዘራረብ ኣይሰማዕኻንን፣ ገጽ ክኸውልካለይ ኢልካ በል መጻእኹኻ ምስ በለ ብዛዕባ ዘይፈልጦ እየ ዝቀባጠርኩም። ሽዑ ናበይ ኢልካ መሊስካ? ኣበይ ኢልካ ትብሎ ውዕል? ንነው ምስ በለ ኣበይ ኢዮብ ኩሉ ከም ትኽእል ፈሊጠ እየ። ኣነ ስቕ ኢለ ብዛዕባ ዘይፈልጦ እየ ዝቀባጥር። ኣነ ሓመድ ሓሙሽተ ኣነ ንነፍሱ ዝብላ ጠፊኡ። በቃ ግን ኣምላኽ ግን ከምኡ ኢሉ እዮብ ንነፍሱ ትኽክለኛ እቲ ሰብ ብድኻም ሰብ ዝግለጽ ባህርያ ትገልጽ ነይሩ። ኣቦና እግዚኣብሔር ግን ከምኡ ኣይረኣየን። ኣኽቢሩ ንሓደ እኳ ደኣ ነቶም ዝቐባጥሩ ዝነበሩ ሰባት እዮብ ባርያይ እግሩ ተንበርኪኹ ይቕረታ እንተዘይኢልኩም ንሱ ተዘይምሒርኩም ብዛዕባ ኣምላኽ እኮ ሕማቕ ኣይተዛረብ። ኣምላኽ ጻድቕ እዩ። ንሓደ ጻድቕ ሰብሲ ብግብሩ ከመይ ገይሩ ከም ዝፈልዮ ኣብ ኣምላኽ ድሕር ምጉታት ኣሎ፣ ፍርዲ ተምዝባዕ ኣሎ። ትኽክለኛ ፈራዲ እዩ። ንሕና ዘይፈለጥናዮ ዓዲ ዘይፈለጦ ነውርዳ ኣለካ እምበር በፍጹም እሱ ኸዓ ጽድቁ ስለ ዝፈልጥ፣ ታግብሩ ስለ ዝፈልጥ፣ ምእንትቶም ከይፈለጡ ክብድሉ ዝኽእሉ ደቁ እኳ ከይተረፈ ሓጢኣት መስዋዕቲ የቕርብ ነይሩ። ንጌ ሓጢኣት ኮይኑ ሓሊፉ ሓሊፉ ወሲዱ እዮም ዝተረፈ ዝብል ሓደ ነገር ነይሩ። ፈሊጠ ኣለኻ ኣምላኽ ትቐጽዓኒ ዘለኻ በቲ ብንእስነተይ ዝገበርክዎ ኣእምሮይ ከይፈለጠ ከይተረዳእኒ ዝገበርክዎ ኢኻ ትጸባጸበኒ ዘለኻ ኢልዎ። ክሳብ ክንድዚ ወሪዱ እኮ ናይ ኢየሱስ መሮ። እቲ ስምዒት ግን ናይ ምንታይ ስምዒት ዝዛረብ ዘሎ? ኣምላኽ ገጹ ናይ ዝኸወለሉ ሰብ ስምዒት ኮይኑ ዝዛረብ ዘሎ። ኣምላኽ ገጹ ከዊለለይ ዝብል ስምዒት ኣብ ኣእምሮ ስለ ዝመጽእ። እዚ ዓይነት እንተ ደኣ መፂኡ፣ ሓጢኣትካ እንተ ደኣ በዚሑ፣ በቃ ተሓዲጋ ኢኻ ትብል። ዝኾነ ኣምላኽ ንፅቡቕካ እንተገበረ ንፅቡቕ እዩ ክቕበል ዝኽእል ሰብ ኣሎ። ከም ገለ ሓደጋ ተጋጥመት ኣምላኽ እሞ ይተሓጎስካ ምኾንካ ዝበልኩለት ሓንቲ መዓልቲ እንድሕር ሓንቲ መዓልቲ ቤተክርስትያን ኬድካ ከም ገለ ከዓ ድሕር ዕንቅፋት ኣጋጢሙ እሞ እዚኣ የደልያና ማለት እዩ። በቃ ትረፈና ቀደም ኣነስ መዓስ ቤተክርስትያን ከየድ ኮይኑ ገለ እንተኮይኑ ቤተክርስትያን ዝመላለስ ዝነበረ ኩሉ ግዜ እዚ ኩሉ ይረኸቡ። ነቶም ካልኦት እኳ ምንም ዘይረኸቡ ካላ ኩሉ ሓደ እዩ ይትረፈና። ኣምላኽ ስሙ ዘላ ዝሪኦ ስእሊ በቃ ኣምላኽ ዝገፁ ዝኸወለሉ ኣንታ ኩሉ ንበረኸትካ ዝኾነ እዩ። ሓንቲ መዓልቲ እቲ ንኣምላኽ ዕድል ንሃቦ ንበረኸተይ ሰናይ ግበረል። ምክንያቱ ሲ ኣብቲ ሮሜ ምዕራፍ 8 ዝተፃሕፈ ኣሎ። ኣይኮነን ንዝገበርናዮ ዝበፅሓና ሲ ዋላ ዝተረሳዕና፣ ንሕና ዝረሳዕና ሓጢኣት፣ ብሓጢኣት ዝተበላሸና ስቕ ኢልና ምንም በቃ ኣብ ድንዛዝ ዝኣተና እኳ ከይተረፈ ሲ ኣምላኸይ ኩሉ ዘፍቅር ኣምላኽ ከመይ ኢልና ከም እንጽልል ዘይንፈልጥ ንዝተረገጽና ሰባት እኳስ ንዝደንዘዝና እኳስ ብዘይ ንገበታስ ባዕሉ ስሌና ትጸሊ እቲ መንፈስ እዩ። ክሳብ ክንድዚ ንኣእምሮና ንዝደንዘዝ እኳ ምሕረት ኣምላኽ ኣብ ውሽጥና ኣባራሪሩ ኣብቲ ዘቐመጦ ቁልዒ መንፈስ ቅዱስ ኣቃጺሉ እንተዘይተሲእናስ መን ደኣ ብባዕሉ ዝትንስእ ሰብ ማለት ብባዕሉ ናብ ንስሓ ዝመጽእ መን ኣሎ? ናብ ንስሓ እኳ ዝመልሰና ንሱ እዩ። ኣብ ህይወትና ዝመጽእ እዚ ኣምላኽ ነቶም ዝጸውዖም ነቶም ዘፍቅሮም ኩሉ ሰናዮም ከም ዝድግፎም ንፈልጥ ኢና። ሰዓተይ ኣኺላ ድሓን? እሱ እዩ ዝምክረና። ዳዊት ዝገብሮ ሓጢኣት ትፈልጡ ኢኹም። ዳዊት ብጽድቂ ኢና ትፈልጡ ሓቂ። ዳዊት ሓጢኣት ገይሩ ዶ ኣይገበረን? ከቢድ ሓጢኣት ገይሩ። ግን ናይ ዳዊት ካብ ናትና ዝፈልዩ ዳዊት ነተን ዝገበረን ሓጢኣት ኣምላኽ ኣወራሪድዎ እዩ። ነውሪ ገይሩ ኣብ ገዝኡ ከዓ ነውሪ ተገይሩ። ንሱ ሰበይቲ ዓሚፁ ሰብኣይ ኣቕቲሉ ኣብ ቤቱ ከዓ ደቁ ተዓሚፃ ብሓዋ እቲ ሞት እቲ ነውሪ ዝበሃል ኩሉ ከዓ ኣብ ቅድሚ ዓይኑ ርእይዎ። ንዑ ክገልፀልኩም ኣይክእልን ኣሎ። ዳዊት ዝበሎ ግና መዝሙር 30 ቁፅሪ 7 ገጽካ ከወልካዮ ኣነ እውን ሰንበድኩ። ንስኻስ ሓይለይን ከውለይን ኢኻ ኔርካ ኣምላኽ እንዳበለ ክሳዕ መዓስከ ገጽካ ካበይ ክትክውሎ ኢኻ? መዝሙር 13 መዝሙር 10 ቁፅሪ 1 እግዚኣብሔር ስለምንታይ ኢኻ ካባይ ትርሕቕ? በጃኻ ተመለሰኒ። መዝሙር ናይ ዳዊት ቁዙማ ዝበኸዮ ኩሉ ምኽንያት ኣብ ቅድሚ ዓይኑ ስለ ዝረኣዮ ተሳዲዱ በረኻ ሓዲሩ ፈቐድኡ ኸይዱ ብሰንኪ ሓንቲ ዝገበራ ንእሽተይ ስሕተት እዚኣ ንዓና ንትምህርቲ ንዑ ከዓ ንትምህርቲ እያ። ንፃድቃን ንእሽተይ ሸለል ዘይብሎ ንዓይ ንዓኹም እኳ ዝረአ ነገር ስለ ዘይብልና ንሕና ነቲ ሓጢኣትና እውን መዕረቱ ገይሩ ሰኢና ከም ድመ ነብሲ ኢና ንኸይድ ዘለና ከም እንስሳ ኣብኡ ይበፅሓና ማለት እየ። ጠብ እኳስ ኣየበለና። ግን ናይ ዝተሓድገ ስምዒት ኩሉ ሰብ ኣብ ነብሱ ዝኾነ ነገር ክኸውን ከሎ በቃ እንታይ እዩ? ወይ ከምዚኣ ስለ ዝኾንኩ፣ ከምዚኣ ስለ ዝኾንኩ፣ ሓጢኣቱ ስለ ዝፈልጥ ብኸምዚ እዩ ዝባላዕ እሞ ኣምላኽ ገጹ ክውለልካ ከሎ ዝንበር ናብራ ግን እዚ ሕጂ ዘለናዮ እዩ ዝመስል። ካልእ ኣይትብልን። ክልተ ኣሕዋት ኣብ ሓደ ቤተክርስትያን ክኸዱ ዘይክእሉ፣ ሓደ ሃይማኖት ንሓደ ክሰማማዕ ዘይክእል፣ ጳጳስ ንጳጳስ፣ ምእመናን ምስ ምእመናን፣ እዚኦም ከምዚ፣ እቲ እባ ከምዚ፣ በቃ ሓይሉ ኣብ ምውንጃል ጥራሕ ዝውዕል፣ እቲ ዝድግፍ እቲ ዝቃወም። ኣይ የብልናን፣ ክልቲኡ የብልናን፣ ወላ ሓንቲ የብልናን፣ ክልቲኡ ኣብ ምድረ በዳ ሃገር ዘይብሎም ብዛዕባ ሃገር ከማና ዝዘመረ የለ፣ ከማና ዝወደሰ የለ፣ ከማና ዘጨብጨበ የለ። በቃ ኤርትራዊ ምዃንካ ምስ ሞትካ ጥራሕ ግን ተረጋግጸላ። ወላ ሓንቲ ከሎ ኤርትራዊ ዝበሃል ዝውዲ የለን። ኣምላኽ ገጹ ዝኸወለ ንሕና ኢና ንመስል ካልእ ኮይትብል። እዚ ከዓ ህይወትና የዛረበኩም ዘለኹ እምበር ካልእ ዝተሓንገጠ ካልእ ዘለዎ ዘረባ ኣይኮነን። ስደተኛ ካብ ኤርትራ ሊብያ ንመርጽ፣ ካብ ኤርትራ ኢትዮጵያ ንመርጽ፣ ካብ ኤርትራ ሱዳን ንመርጽ፣ ኡጋንዳ ንመርጽ። ናይ ኡጋንዳ ህዝብና ይጥዕሞ ካብ ኣስመራ ዘሎ ህዝብና ዝተሓደሰ እምበኣር እሱ እዩ ዝመስል። ውራዩ ኣብ ደገ ዝገብር፣ ሃብቱ ኣብ ደገ ዝንስንስ፣ ንኤርትራ ክመጽእ ንምፍራጥ ናይ ዝጥቀመላ ኤርትራ ክሰደካ እያ ተልካ እዩ ሰብ ሲኦል ክሰደካ ዝመስሎ። ሓቂ እያ እዚኣ። ዝተሓድገ ዝመስሎ እዚ ኣነ እንታይ ይዛረብ ዘለኹ? ህይወትኩም ይዛረብ ዘለኹ። ድሌትኩም ህይወት እንታይ ይዛረብ ዘለኹ? ዘፍርሃኒ ሕልሚ ኤርትራ ምኻድ። ሕጂ እዚ ካልእ ኣይትፈርዎ። ሃይማኖታዊ ኮይኑ ይዛረብ ዘሎ። ሕብረተሰብና ዝነብሮ እዩ ዝነግረኩም ዘሎ። ንምንታይ? ንዓይ ውሕስነት ክህብ ዝኽእል ሕጊ ስለ ዘየለ። ኣብ ዓለም ኩለን ልዑላት ዝተባህላ ኩለን ዜግነተን ዘኽበራ ኣብ ዓደን ውሕስነት ዘለዎም ዝተፈላለየ። ዝተሓድገ ህዝቢ ግን ንሕና ካልእ ቋንቋ ከነምጽእ ንኽእል ኢና። እቲ እንነብሮ ዘለና ናብራ ንዓና እንተዘይተማሂርናሉ ሲ እንታይ እዩ። ታሪክ ዝፀሓፈሉ ዳ 1000 ዓመት ዝመፁ ሰባት ዳ ክመሃረሉ ዳ ይብሉ። ህይወትካ ዝመስል ክትሪኦ ኣለካ። ዝተሓደ ንሕና ኢና ንመስል። ኣምላኽ ገፁ ከብርሃልና፣ ምሕረት ክገብረልና፣ ወረስቲ ዓድና፣ ተቐበልቲ ሕድሪ ናይ ስድራና ክገብረና ኩሉ ስዋር እዩ። እግዚኣብሔር ይመስገን። ቃለ ህይወት የስምዓልና ኣቦና ቀሺ ጴጥሮስ። ናይ ብሓቂ እግዚኣብሔር ኣምላኽ ገጽና መስትያት ኣርእዩና ኣሎ። መስትያት ሂብና ገጽና ኣርእዩና ኣለና። ህይወት እንታይ እያ ትመስል? ስለዚ እታ ርእስቲ ጸሎትና ሕጂ እውን ውሽጥና ንድገማ። ወኣምላኽ ሰራዊት እንታይ ግበረና? ምለሰና፣ ምለሰና፣ ምለሰና ናብታ ቦታና፣ ናብታ ብብርሃን ገጽካ ምምልላስ ምለሰና። እዚኣ እንዳጸለና እግዚኣብሔር ይመስገን ነቲ ግዜና ክንጥቀመሉ ምእንቲ፣ ናብ እታ ስዒባ ዘላ ኣርእስትና ክንከይድ ኢና። ሓውና ናይ መንእሰያት መደብ እያ ዘላ። ቃልኣብ ዲያቆን ቃልኣብ ኣለኻ ዲኻ? ዲያቆን ቃልኣብ? ካሊእ። ካሊእ። እንዳዘመርና ክንጸንሕ ኢና። ብሬክ ከይትቦ። ብሬክ። ብሬክ በትሓሽ። 5, 10 minutes. እሺ፣ I think ጽቡቕ ሓሳብ እዩ። ሕጂ ምኽንያቱ ክልተ መደብ ድሓር ክንገብር ስለ ዝኾና ብሬክ ክንወስድ እሞ ተመሊስና ዘንጌርና ናብ መደብና ክንኣቱ ኢና። 10 ደቂቕ፣ 10 ደቂቕ ንሸው ክትወፅኡ ትደሊ ተኾንኩም ከም ግበሩ። ተንቀሳቐሱ፣ ንእሽተይ ትስኢልኩም ከዓኒ። ድሕሪ እቲ ናይ ብቐሺ ጴጥሮስ እኳ ምንቅስቓስ ዘድሊ ኣይነበረን፣ ግን ደሓን 10 ደቂቕ ልክዕ ሰዓት 10።